ሰላም፣ ከመይ ቀኒኹም? ኣብ ርሑቕን ቀረባን ኮይንኩም ትሕዝቶታት መደብ ኤሪትሪያን ሜድያ ኔትወርክ ኣብ ምክትታል ትርከቡ ክቡራትን ክቡራን ተኸታተልትና፣ ከመይ ቀኒኹም? መበል 29 ክፋል ሕክያ ምስ ወዲ ኸረን ሒዝና መጺናኩም ኣለና። ክሳብ ፍጻመ ክትከታተሉና ዕድሜና እዩ። ከምቲ ወትሩ እንብለኩም ድማ ኣብ ሓሳባትና ዘለኩም ርእይቶን ነቐፌታን ኣብ ናይ ኮመንት ሴክሽን ክትገድፉልና ንጽበ። ንሕና እውን ንዕኡ ተቐቢልና መልሲ ክንበኩም ተስፋ ንገብር። ናብ ዕላልና ክንሰግር፣ ወዲ ኸረን ከመይ ቀኒኻ? መጀመርያ ከምቲ ልሙድ። መስገን ደሓን እየ። ደሓን ዶ? ከመይ ጥዕና? ክራማት ከመይ ጀሚሩ? ብጣዕሚ ጽቡቕ ኣሎ። ቁሪ? ክራማት ብዙሕ ንዓና ኣይሰማምዓናን እዩ፣ ባምቡላ ኣበላሽወልና እዩ። ግን ጥዑም ክሊማ ኣሎ። እወ፣ እወ። ጥዑም ክሊማ ኣሎ። እወ፣ ጽቡቕ። ናይ ዝሓለፈ ምናልባት እንታይ ርእይቶ መጺእካ እስከ ዝሓለፈት ዝገበርናያ ዕላል? እወ፣ ሓሳባት። እወ፣ ልዋም ጓለይ ኣብዛ ዝሓለፈት እንድዒ፣ ዋው፣ ብጣዕሚ ጽቡቕ። ጠፊኦም ንዝነበሩ ብዙሓት ደዊሎም። እንድሕር ዘይደዊሎም ኣነ ሕማቕ ዝሰራሕኩ ኮይኑ እዩ ዝስምዓኒ ወይ ሕማቕ ዝመኸርኩ ኮይኑ እዩ ዝስምዓኒ። እወ። መስገን ኣምላኽ ንሕና እኮ ትሕቲኦም ኢና ትምህርቲ፣ ልዕሌና እዮም ንሶም። እወ። ግን ንሶም ኣብዚ ከም ዘለዉ ንሕና ኣብኡ ከም ዘለና ጌርና ንምርኣይ እቲ ስእሊ ንጽዕሮ ዘለና። መስገን ኣምላኽ ከኣ ጽቡቕ ኣለኻ ብሉና ኣለዉ። እወ። ጽቡቕ ኣለኻ እንተኢልካ ሰብ ከኣ ጽቡቕ ኣሃብካ እዩ ዝበሃል። ሕጂ እንታይ ዝብል ርእይቶታት መጺእኒ መስለኪ? ብሽወደንን ብኣበይ ዝበለኒ እታ ሓንቲ ዓዲ በልጅም ገለ እያ መስለኒ፣ እንድዒ ይዝክራ እታ ዓዲ። እወ። እታ ሓንቲ ግን ሽወደን እያ። እዚ ሓጺር ሓጺር መጻሕፍቲ ናይ ታሪኽ ኤርትራን ህዝቢ ኤርትራን ወለዶ ኤርትራን፣ ብሓፈሽኡ ቃልሲ ኤርትራን ክስሕብ ብዝኽእል መንገዲ ገይሩ እቶም ጸሓፍቲ ተደዳልውዎ እሞ፣ እወ። ብወገን ኤርትራ ተዝስደድ፣ እቶም ጸሓፍቲ ከኣ ናብ ከምኡ እንተደድህቡ፣ ነዞም ንኣሽቱ ወለዶታት ትሕቲ 30 ዘለናሲ ኣዝዩ ምጠቀመ። ሓንቲ ጓል ኣንስተይቲ ሓደ ወዲ እዮም፣ ኣብኡ ተወልዱ ዓይነት እዮም፣ እቶም ቆልዑ ንኣሽቱ እዮም። እወ። ሕጂ ንዓናስ ኣዝዩ ምጠቐመና። ጻዕሪ ስድራ ቤት ጥራሕሲ እኹል ኣይኮነን። ሓገዝ ናይ ኮሚኒቲ ከኣ የድሊ እዩ። ሕጂ እቲ ማሕበረ ኮም ከምኡታት መጻሕፍቲ ተዘዳሉ፣ ኣብ ነፍሲ ወከፍ ቦታትሲ ተተገዚኡስ ንህዝቢ ብዙሕ ሓገዝ ምኾነ፣ ነቲ ህዝብና ጠቓሚ ምኾነ ኢልኒ እሞ ኣነ ደጊፈያ። እወ። ሕጂ እዚኣ ነቶም ጸሓፍቲ በዚ መንገዲ መልእኽቲ ናህና ገይሮም ተሰሚዖሞ፣ ከም ሓሳብ እዮም እወ፣ ከምኡ ተዝገብሩ ጽቡቕ ነይሩ። ኣነ እኳ ጸሓፋይ ኣይኮንኩን፣ ተዛራባይ እየ። እወ። እወ፣ ሕጂ ከምኡ ኢሎምኒ፣ እወ፣ እወ። ጽቡቕ ኢለዮም። እዚ ናይ ኣብ ናይ ሓዳር ዝግበር ክርክር ኣዝዩ ከም ዝጠቐሞም፣ ተፈላልዮም ዝነበሩ ብብዙሕ ይምለሱ ከም ዘለዉ፣ ንባዕሉ ኣብቲ ሃገርን ሃገራውነትን ሰብ ገለ ገሌናስ ብዙሕ ንቕሓት ኣይጸንሓናን ከም ዝበሉ፣ ሕጂ ብኣይ ብወዲ ኸረን ጥራሕ ዘይኮነ፣ ብኹሉ ኣብቲ ሜድያ ናህና ዝቐርብ ዘሎ ብሓፈሽኡ እጠቕሞም ከም ዘሎ፣ ብፍላይ ኣብቲ ሃገርን ሃገራውነትን ገሊጾምለይ። ልዕሊ ኩሉ ኸኣ ሞራል ናህና ላዕሊ ጌርካዮ ወዲ ኸረን ኢሎምኒ። ብሓቂ ኸኣ ሓቆም እዮም። ኣብ ኤሮፓ ይኹን ኣብ ኣሜሪካ፣ ኣብ ካልእ ሃገራት፣ ኣብ ካናዳ በልዮ፣ እቲ ግዜኻ ኩሉ ምስ ስራሕ እዩ። እወ፣ እወ። ካብ ስራሕ ንገዛ እዮም፣ ካብ ገዛ ናብኣ እዮም። ኩሉ ነገር ቢዚ እዩ ኣእምሮኦም። ሕጂ እቲ ምዝንጋዕ ዝበሃል፣ እቲ ምስሓቕ ዝበሃል ከምዚ ናህና ኣይረኽብዎን እዮም። ንሕና 24 ሰዓት ንስሕቕ፣ ንሶም ግን ኣይረኽብዎን እዮም። ምኽንያቱ 16 ሰዓት ኣብ ስራሕ እንድሕር ትሽከል ኮንካ፣ ብኡ መንጽር ዝገብረልካ ጭንቀት ከቢድ እዩ። ዋላ ትብላዕ ሃሉኻ፣ ዋላ ትስተ ሃሉኻ። እወ፣ ልክዕ። ኣብ ዓለም እኮ ሓጎስ ገዚእካ ኣይትመጽን እያ። ትግዛእ እንተትኸውን ኩሉ ካብ እንዳ ቡቲክ መውጽኣ ከም ክዳውንቲ። እወ። ግን ትግዛእ ኣይኮነትን ሓጎስ። ሓጎስ ናይ ባዕልኻ ትፈጥራ እያ። ጸገምካ ባዕልኻ ትፈጥራ እያ። ጸገምካ ባዕልና ኢና ንፈጥሮ። ንጽባሕ እንድሕር ዘይንሓስብ ኮይንና፣ እታ ብሎሚ ጥራሕ እንድሕር ተሚንናያ ነታ ህይወትና፣ ንጽባሕ እንታይ ኢላ ክትበና ኢልና ንሓስባ። ንናወጽ እሞ ኣይንቕበሎን ነቲ ዝመጽእ ሽዑ ዝኾነ ወላ ሓጎስ መጺእና ንነጽጎ። ከም ዘይሕጉስ ጌርና ኣብ ኣእምሮና ንስእሎ ማለት እዩ። ሕጂ ብዙሓት ከምኡ ኢሎም ኣዕሊሎምኒ። እዚ ናህካ ግን ኣዝዩ ጠቒምና። ኩሉ ኣካላት ከቢድ ስንክልና ተሰኪምካ ወዲ ኸረን፣ ኣጆኹም ህዝበይ ኢልካ፣ ዋዛኻ፣ ጸወታኻ፣ ሰሓቕካ፣ ምሳኻ ኮፍ ኢልካ ወዓል መጸና ገለ ኢሎምና። ካብ ስርሖም ከይበኹሩ ከይሰጉዎም ኣብኡ ከለዉ ጥራሕ ዶ ነናይ 10 ደቂቕ፣ 5 ደቂቕ ተደዊሎም እኹል እዩ እወ። ይብሎም፣ ኣጆኹም ከኣ እብሎም። ነዚታት ነይሩ ብሓፈሽኡ ልዋም ጓለይ። ጽቡቕ። ምናልባት ኣብታ ናይ ማሕበረኮም ካብ ኣልዓልካያ ኣብኡ ከለኹ ከም ሓሳብ ወይ ከም ሕቶ ክምልኣልካ፣ ምናልባት እቲ ብዛዕባ ታሪኽ ዝገልጽ፣ ብዛዕባ መንነት፣ ብዛዕባ ባህሊ ሓደ ኤርትራዊ ዜጋ ክለብሶ ዘለዎ ንዕኡ ዝገልጽ መጻሕፍቲ ኣብቲ ማሕበረ ኮማት ምስ ዝቐርብ እንታይ ክኸውን ይኽእል ኣበርክትኡ ትብል እስኪ? ኣብቲ ሓድሽ ወለዶ ይኹን ዋላ እውን ኣብቲ ዝዓበየ ወለዶ። ኣነ ከምዚ ተረዳእክዎ ዝደወሉለይ፣ ብፍላይ እቲ ወዲ ከምዚ ናይ ዩኒቨርሲቲ ቀዳማይ ዓመት ዝወድእ ቀዳማይ ዲግሪ ኣለኒ ኢልኒ። እቲ ጽልዋ ኣዝዩ ከም ዘለዎስ በቲ ስእሊ ናቱ ተንብብዮ ኢኺ። ምኽንያቱ ንሕና በዚኣ ውርድ ኢልና ንገዝኣ ኢና። ወላ እንተዘይገዛእናያ ኣብ ቅድሜና ኣሎ እቲ ታሪኽ ኣብ ኤርትራ። ምኽንያቱ እቲ ሓደ ኣሎ፣ እቲ ሓደ ኣሎ፣ ኮፍ ኢልኪ ንዝኾነ ትደሊኽዮ ሰብሲ ክትረኽቢ ትደሊ ትኽእሊ ኢኺ ብዚ። ወላ ፍጻመ ናይ ዝደሊኽዮ ፍጻመ ማዕረ እቲ መጽሓፍቲ እቲ ሰብ ትረኽብዮ ኢኺ ብዚ። ኣብኡ ግን ኣይርከብን። እወ፣ ወላ እቲ ሓፈሻዊ መጽሓፍ እኮ ኣብ ታሪኽ ናይ ቃልስና፣ ኣብ ገድልና፣ ኣብ ንሰሰዋእናሉ፣ ኣብ ዝሰንከልናሉ ጥራሕ እኮ ኣይኮነን ታሪኽና። ታሪኽና ንባዕላ ህድሞ እኳ ታሪኽ ኣለዋ። ርእሳ ዝኸኣለት እያ ህድሞ ታሪኽ ዘለዋ። እቲ ብህድሞ ዝኸደ ፈልጣ እዩ። እቲ ብህድሞ ዘይከደ እንታይ እያ ትርጉማ ኢልክዮም ነዞም ደቂ ሕጂ ህድሞ ክፈልጥዋ ይኽእሉ ዶ? ኣይፈልጥዋን እዮም እኮ። ወላ ኣብ ኣስመራ ዘሎ ክፈልጣ ኣይክእልን እዩ። ብሓፈሽኡ ግን ነናቱ ወላ ናውቲ ማሕረስ ጽሒፍካ ክትስንዶ ከለኻ፣ ክትነግሮ ከለኻ፣ ብኸምዚ ከም ዝሓረስና፣ ብኸምዚ ጌርና እኽሊ ነእቱ ኔርና እንተኢልካ እኳ ንባዕሉ ንሱ ምስናድ እዩ። እሱ ንባዕሉ ታሪኽ እዩ። ነቲ ሰብ የነቓቕሖ እዩ ማለት እዩ ብናተይ ርእይቶ። ሕጂ ዝያዳ ኣይናይ ኣይናይ ነቲ መንእሰይ፣ ኣይናይ ኣይናይ ነቲ ዓብዪ፣ ኣይናይ ኣይናይ ነቲ ማእከላይ የድሊ። እቶም ጸሓፍቲ ባዕሎም ፈልጥዎ ኾኑ። ዝያዳ ግን እቶም ማሕበረኮም ነቶም ዝጽሕፉ ሰብ እዝን እዝን ኣብ ከምዚ ድሂብኩም፣ ከምዚ ከምዚ እንተትገብሩልና፣ ሕጽር ሕጽር ዝበለ፣ ዋላ 20 ገጽ ኹና፣ ንዕኦም ከምኡ እንዳበሉ እንዳተረዳድኡሎም እንተዝኸዱ፣ እቲ ባህልና፣ ልምድና ኩሉ ኣብኡ ምጸንሐ ብል። ልክዕ ኣብ ምክንያቱ ዝገብርዎ ነጥፈታት ንሱ እውን ከም ተወሳኺ፣ ከም መወከሲ ኮይኑ ከገልግሎም ንምባል ኢና። እወ፣ ሓርፋፍ ይኸውን። ሽዑ ናብዚ ክመጹ ከለዉ ኣይጋየሹን። እወ፣ ልክዕ። ሓፈሻዊ ስእሊ ሒዞም ይመጹ ማለት እዩ። ጽቡቕ፣ ሓራይ። ምናልባት ኣብ ዝሓለፈ እውን ከም ካልእ መብርሂ ወይ ተወሳኺ መብርሂ ዝደለዩ እውን ደዊሎም ነይሮም። ዝያዳ ኣብታ መንነትን ዜግነትን ዘለዎ ፍልልይ ገሊጽልና እንድዩ፣ ግን ቁሩብሲ ዓሚቕ ትሕዝቶ ተዝህበና ኢሎም እሞ፣ እስኪ ቁሩብ መልኣሎም። እዋ፣ እዚ እኮ ሓደ ንሕና ብተመክሮ ዝኸድና ኢና፣ ኖ? ፍርቂ ዘመን እየ ገይረ ዘለኹ ኣብዚ ዓለም። በቲ ዝኸዶ፣ በቲ ዝኸዶ እየ ዝኸይድ እምበር፣ በቲ ፍልጠት ረቂቕ ነገር ኣነ ክገልጾ ምናልባት ነቶም ሊቃውንቲ ተገደፍናዮ ጽቡቕ እዩ። ግን ብዓቕመይ እንታይ እየ ዝብል ኣነ፣ ብርድኢት ናተይ፣ ዜግነተይ ሃገረይ እዩ። ማንም ዘይምቕምቓ ማለት እያ። እታ ዜግነት በቲ ትሽረፍ፣ በቲ ትሽረፍ፣ በቦይን በደይን በባሓጎይን በባሓጎይን ዘምጻእኳ እያ። እታ ዜግነተይ፣ እታ መንነተይ ግን ባህለይ እያ፣ ልምደይ እያ። ኣነ ሕጂ ኩሉ ግዜ ኣብ ዕላለይ እንታይ ይብል፣ ኣብ መንጎ ኣርባዕተ ሓሙሽተ ብሄራት እየ ዓብየ እብል። ናይዘን ባህሊ እዚኣ፣ ብሄራት እዚአን መንነት እየ ዘንጸባርቕ ኣነ መብዛሕትኡ ሕጂ፣ ዋላ ጨርቃነ ይኹን፣ ዋላ ጸወታ ይኹን፣ ናይ ብሌን ሕዋስ ኣለዎ፣ ናይ ትግረ ሕዋስ ኣለዎ፣ ናይ ዓረብ ሕዋስ ኣለዎ፣ ናይ ትግርኛ ኣለዎ፣ ከምዚታት ከምኡ እዩ። ዋላ እቲ ሳዕስዒተይ ከምኡ እዩ ደስ ዝብለኒ ንዓይ፣ ደባሊቐ እየ ዝኸይድ። ሕጂ እቲ መንነትካ ዘይምጥፋእ ንብሎ እኮ፣ ካብዚ ንብሎ፣ እዚ ናይ ሕጂ ባና እዚ ሓጺር ክዳን ኣይፈቕድን እዩ እኮ። ኣብቲ መንነትና ኣሎ፣ ኣብ ባህልና፣ ልምድና የለን። ሕጂ ብምኡን መንጽር እየ ዝርእዮ ማለት እየ ልዋም ጓለይ። ሕጂ ኣጠቓልል ኣቢልና ምናልባት ሙሉእ ስእሊ ክህልዎም፣ ዜግነት ንብሎ በቦኻ ድዩ በዴኻ ድዩ ወይ ብትውልዲ ኤርትራዊ ዜጋ፣ ኤርትራዊ ዜጋ ንብሎ። ብልክዕ። እቲ መንነት ከኣ እቲ ንሃገርካ ትኸፍሎ ዋጋ፣ እቲ ንሃገርካ ትኸፍሎ መስዋእቲ፣ ባህልኻ፣ ልምድኻ፣ ብሓፈሻ እቲ ከም ኤርትራዊ ዘብለካ መንነት ለቢስካ ከኣ ኤርትራዊ መንነት ይበሃል ማለት እዩ። መንነት ኣለካ ማለት እኳ እዩ። እንድሕር እታ ሃገር ትጠልቦ በርኪትካ እኮ ንሱ እዩ። ብኸምኡ እዩ። መንነቱ ይጥፍእ ንህዝቢ ኤርትራ ዝበሃል ስለምንታይ ድዩ? ብፍላይ ኣብ ደገ ዘሎ ይብሉ። ብፍላይ ኣብ ደገ ዘሎ ስለምንታይ ትበሃል? 10 ሳዕ ኣብ ወጻኢ ዘሎ ስለምንታይ ትበሃል? ዲያስፖራ ስለምንታይ ትበሃል? ንሱ እዩ እኮ። ምኽንያቱ ንሶም ንመንነቶም ከየጥፍኡ፣ ንባህሎም ከየጥፍኡ ዝወስድዎ ቃልሲ፣ ንሶም ዝወስድዎ፣ ዘውጽእዎ ጸዓት ቀሊል ኣይኮነን። ንሕና ኣብ ኢድና ስለ ዘሎ፣ ምሳና ስለ ዘሎ፣ ናይ ስቲቭ ወንደር ናይ ገለ ክንቀድሕ ኢና ሒኹ ንብል። ንሶም ግን ከምኡ ኣይኮኑን። ምኽንያቱ እታ እታ ትኸዶም ዘላ መሬት ትኸዶም ኣላ ማለት እዩ፣ ብኔው ስለ ዘለዉ። ሕጂ ውዒሎም ሓዲሮም ከኣ ዓዶም ዓዶም እዩ፣ ንዓዶም ክምለሱ ስለ ዝኾኑ፣ እቶም ዝወልድዎም ዘርኢ ዓዶም ዝርስዑ ክኾኑ የብሎምን። ንኸምኡ ከኣ እዮም ኣዝዩ ከቢድ ጻዕርን ከቢድ ሃብትን ከቢድ ማልን ዘፍስሱ። ክነግረኪ፣ ብፍሉይ ልኢኾም እዮም ክዳውንቲ ሓበሻ ዝገዝእዎ ንሶም። ንሕና ኣብቲ ኺድ ኢልካ ንገዝኦ ንኸውን። ንሶም ብሂጎም እዮም ዝገዝእዎ። ብሂጎም ከኣ እዮም ኣብ ሰዓቱን ግዜኡን ዝኽደንዎ። እሱ ከኣ እቲ ኤርትራዊ ሓደ ልቢ፣ ሓደ ህዝቢ ዘብለና እኮ ሳክት ኣይኮነን። እዚ ባህልን ልምድን መንነትን ሃገራውነትን ኩሉ ተጠማሚሩ፣ ዜግነትን ኩሉ ተተሓሒዙ እኳ እዩ ሓንቲ ኤርትራ ኣቑምና ዘሎ ማለት እዩ። ብኸምኡ ከኣ እና ብኤርትራውነትና ንምካሕ። ነፍሲ ወከፍ ኤርትራዊ ኣነ ኤርትራዊ እየ ዝብል እኮ፣ ዋእ፣ ስሩዕ ዝጨኑ ክኸውን ኣለዎ። ስሩዕ ኤርትራ ክጨኑ ክኽእል ኣለዎ። ንሕና ጨናና ፍሉጥ እዩ። እወ፣ ስሩዕ ኤርትራ ክትጨኑ ኣለካ። እንድሕር ወለቕ ዘለቕ ናብዚ ናብዚ ዓይኒ ተግፍሕ ኮንካ፣ ስሩዕ ኤርትራዊ ኣይኮንካን። ደው ኢሉ ዘሎ ዘይጨኑ ሬሳ ኢኻ ማለት እዩ። ደው ኢሉ ዘሎ፣ ተረዲእኪ ኣሎ? ስሩዕ ክትጨኑ እንድሕር ኮንካ፣ ጨና ናይ ኤርትራ ብጣዕሚ ዕምባባ እዩ፣ ጽገሬዳ እዩ። ብጣዕሚ እዩ ጥዑም ክነግረኪ። ኤርትራዊ ክትጨኑ ከለኻ ኩሉ ጥዑም እዩ። ምኽንያቱ ምስ ዝኾነ ሕብረተሰብ እዩ ክሕውሰካ ዝኽእል እቲ ኤርትራዊ ምጭናው። ምኽንያቱ ኤርትራዊ ጎነጽ ኣይፈቱን እዩ። ኤርትራዊ ስርቂ ኣይፈቱን እዩ። ልምዱ ኣይኮነን፣ ኣይባህሉን እዩ፣ ኣይልምዱን እዩ፣ ኣይመንነቱን እዩ። ኣነ ክነግረኪ፣ ኤርትራዊ ስሩዕ እዩ ዝኸይድ። ኤርትራዊ ትምህርቲ ሃርፍ፣ ኤርትራዊ ሞያ ሃርፍ፣ ኤርትራዊ ኣይልምን እዩ። ኤርትራዊ ኣብ ረሃጹ ኣምን፣ ኣብ ጻዕሩ ኣምን፣ ኣብ ሓርኮትኮቱ ይኣምን። እዚ ኸኣ እቲ ኤርትራዊ ደይጭኑ። ኤርትራዊ ክትጨኑ እንተኾንካ ንዑ ጭኖ። ዘይንስኻ ክትከውን ዘይምፍታን ማለት እዩ። ዘይንስኻ ምምሳል ኣባና እኮ ወላ ሓሙሽተ ታንኪ ኣቃጺሉ እኮ ኣየቃጸልኩን እዩ ድብል ኣባና። ምኽንያቱ ምንያት ኣባና ኣይሰርሕን እዩ። ኣብ ኤርትራዊ ባህሊ ኣይሰርሕን እዩ። ምኽንያቱ ኤርትራዊ ጽሩይ ኤርትራዊ ዘብለና ኸኣ ጽሩይ ደጭንወና ኸኣ ንሱ እዩ። ብኸምኡ ኸኣ እዩ ዝኾነ ሰብ ዝብህጋ ነዛ ዓዲ እዚኣ እኮ። እቲ ህዝቢ እንድሕር ዘይትብህጎ ኮንካ እኮ ነቲ መሬት ኣይትብህጎን ኢኻ ክነግረኪ። መጀመርያ እቲ ህዝቢ ሓያል፣ እቲ ህዝቢ ፍቶ። እቲ ህዝቢ ምስ ኣፍቀርካ፣ እቲ ህዝቢ ምስ ደሊኻዮ ኢኻ ብጥሙር ትኸይድ። መስገን ኣምላኽ። ሕጂ ኤርትራዊ ምጭናው ዝመስልዎ ነገር የለን። እቲ ዝበለጸ እዩ። ተስፋ ይገብር ሙሉእ ስእሊ ሒዞም ይኾኑ ሕጂ። ኣብ ዘረባኻ ምናልባት ስቲቭ ወንደር ገሊጽካዮ ጸኒሕካ እሞ ብፍሉይ ዲኻ ንዑ ትፈትዎ ኮንካ? ወይ ደርፊ ትሰምዕ ዓይነ ስውር ስለ ዝኾነ ፈቶ እየ። ክግምት ጸኒሐ ኣነ እውን። እወ፣ ዓይነ ስውር እታ ደርፉ ደስ ትብለኒ እያ። ቀደም ሰታይ ከለኹ ንዓ ወሊዐ ሸኹርተት ትብል ደስ ትብል። እወ፣ ሕጂ ከመይ ኢሉ ክሃርም ከሎ ጊታር ከመይ ይሃርም እብሎ ምሽ ነዚ ርእሱ ከምዚ ከምዚ ብሎ ይብሉኒ ከም ናይ ጠባቕ። ሕጂ ከምኡ ደስ ይብለኒ። ሕራይ፣ ምናልባት እስኪ ናብቲ ኣዛናይ ዝኾነ ዕላልካ ከዓ ክንምለስ፣ ናብ ቀዳማይ ኣብ ጎልደን ፎክ ዘጋጠመካ እስኪ ኣለና። እንታይ፣ ኣነ ሕጂ እንታይ መስለኪ፣ ከምቲ ተዛራባይ ሰብ ተኾይኑ፣ ትሕቲ ኣርባዕተ ሰብ ምስኡ ይከዱን እዮም። ክገርመኪ። ልዕሊ ኣርባዕተ ሰብ እዮም ምሳይ ዝኸዱ። ኩሉ ግዜ ኣብ ጽርግያ። ውሒዶም ተተባህሉ ክልተ ኣለዉ ምሳይ። ብየማነይ ጸጋመይ ይኾኑ። ከምኡ ፍቱው እየ። መስገነ ኣምላኽ ማለት እየ። ሕጂ ጀምዓ ኮይና ኣርባዕተ ሰብ ኢና፣ ሓደ ስንኩል፣ ክልተ ኣጋር እዮም። ኣነ ራብዓይ እዮም ማለት እዩ። ቅጫ ፍትፍት ትበሃል ኣላ ኣብ ጎልደን ጥዕምቲ እያ። እወ፣ እወ። ንሳ ጠሊብና ንቕረብ። ሕጂ ሓምሻይ ሓደ ረቂቕ ኣሎ ኣብዚ ትራቨሎ ፍሉጥ እዩ እቲ ወዲ። ዋላ ሽሙ እንተሰሜንያ ዘሰክፍ ኣይኮነን፣ ኣማኑኤል ሳጅን ይብልዎ። ዓርከይ እዩ፣ ብጣዕሚ እየ ዝፈትዎ። ቀደም ከዓ መሳቲተይ እዩ ነይሩ። ሕጂ ንሱ ግን ኣብቲ ስራሕ ኣሎ። ልቸንሳ ኣየውረደን፣ ኣነ ኣውሪደ። ኣነ ጫማይ ሰቒለ፣ እሱ ይሰቐለን፣ ኣብኡ ኣሎ፣ ኣብቲ ጫርሙ ኣሎ። ጨሪሙ ሕዳር ነይርዎ መጺኡ። ብላዕ የማ ኢለ። ናይ መስተ ስለ ዝኾነ ሕጂ እሱ ይበልዕን እዩ። ሓንቲ ኩሉስ ኣቢሉ ገዲፍዋ፣ እቶም ጀምዓ ከበልዑ ነይሮም፣ ኣነ በርቲዐዮም። ኣብቲ ላዕላ ማንካ፣ ልክዕ ከም ጥዑይ እየ ደልዕል። ማንካ ዓጺፍካ። እወ፣ ሕጂ በቲ ስግርና ካብ ካናዳ ዝመጸት ሓንቲ ሓፍትና ነይራ። እወ። ቁልሕ ኢላ ትጥምተና፣ ትጥምተና። ሕጂ እቶም ኣዕሩኽተይ እንታይ ይብሉኒ? ወዲ ከረን፣ እዚኣ በዚ ካብ ደገ ዝመጸት እያ ትመስል ዘላ። እቲ ወጃሃት ናቶም ፍሉጣት እዮም፣ እቶም ናይ ደገ እኮ። እወ። ከምዚ ላይፍ ቦይ ዓይነት እዩ ትገጾም። ብርህ ኢሎም ዶ? ከምኡ ዓይነት ኮይኑ ይስምዓኒ። ሕጂ ከምቲ ብኣእምሮይ ዝስእሎ ማለት እየ። ተረዲእኪ? ሕጂ ትጥምት፣ ትጥምት፣ ንዓኻ እያ ትጥምት፣ ወዲ ከረን፣ ኣብ ዩቲዩብ ዝረኣየትካ እያ ማለት እዩ፣ ገለ ይብሉ። መጸ ኢላ፣ ኣንታ ወዲ ከረን፣ ስጋዕ ከምዚ ተልዕል፣ ብሓቂ ስፖርተኛ ኢኻ፣ ኣሚነ ሕጅስ ብኣካል ርእየካ ገለ ኢላ፣ ሰላም ዞም ኣሕዋተይ ኢላ ከይዳ ኮፍ ኢላ ሻሂ ጋቢዛና። እወ። እዚ ዓርከይ፣ እዚ ሳጅን ዝብለኪ ዘለኹ ተዛራባይ። ተዛረቢ፣ መስሓቂ። ሕጂ፣ ዋ፣ ወዲናያ። ነታ ማንካ ሕጂ በይና እትያ። ክቕጽል እኮ እያ። እወ። ደይብላ ኮይና ስሕብ ኢሉ ነታ ኢደይ ነታ ማንካ ሶፍት ውፅእ ቢሉ ድርዝ ኣቢሉ ኣብዛ ርእሱ ትኽል ኣቢሉ። ኣነ ሕጂ መሊኡ ክድበኒ ዘሎ ሰቕለላ እተን ተሪፈን ዘሎ ኣብኣ ሸቒሉ ዝበኒ ዘሎ መሲልኒ እየ ክእክል ሓሲበ። ኣብዛ ርእሱ ኢታ ትበልኮስ ቀፅል ንዓይ ወሓጠኒ ኢለ። ወሓጠኒ ንዓይ ኢለ። ኣንታ ሳጅን ሓወይ ጅማት ጥራሕ እንዲኻ ስኻ ኣብ ስነይ ክትተርፍ። ንዓ ዳ ሳጅነይ ግደፍ ኢለ የብለኪ። ሕጂ ስሒቕና ኣሰያ መሐኪምኺ ማለት እየ። ከምኡ እየ ገይረ። ደሓር ምስ ወፃእኩ ንእግሪ መንገደይ እየ ድዋሳእ። እንዳወፃእና ኣብኣ እዚኣ እንታይ፣ እዚኣ ፃዕዳ እንታይ ኢኹም ትብልዋ? ዜብራ? ዜብራ ኣላ ኣብኣ። ባይና ንኸይድ ምስቲ ስንኩል ኣነ በዚኣ ደፍኦ ሲምቦሲስ ዝበሃል ብእንግሊሽ። እቲ ትደፍኦ ሲምቢዮሲስ። ሲምፖሲስ፣ እዚ ገረብ ኣብቲ ሓንቲ ገረብ ተፀጊዓ። ሃይለ ራሻ እዩ ቀደም ከምኡ ኢሉኒ። እታ ሓንቲ ገረብ ነታ ሓንቲ ገረብ ተፀጊዓ ትዓቢ። ሕጂ እቲ ስንኩል እቲ ፓራላይዝ ይመርሓኒ፣ ዓይኒ ህበኒ ኣሎ ማለት። ኣነ ኸዓ ንዕኡ ደፍኦ ኣለኹ፣ ሓይሊ ህቦ ኣለኹ። ተመሪሐ ኸይድ ኣለኹ ዶ? ብሜርክ እየ ማለት። ተረዲኣት ከላ? ሕጂ እታ ማእከል ምስ በፃሕና ብቀይሕ ባሕሪ ከም ሓዊ ጎዩ መፅዩ። ከም ዝዓፍ በዓል መኪና እኳ። ኣነ ኸዓ እታ በትሪ በዛ ሓንቲ ኢደይ ንዑ ሒዘ ነዛ ምርኩሰይ ከምዚኣ ገይረ ከምዚ ከምዚ ቢለሉ። ሱቕ ኢሉ ቀፂሉ መፅእ። መወዳእቱ መዓት ህዝቢ ኸ እዩ ዝሰምዓና ዘሎ፣ በቲ ፊትና ኣሎ ሰብ ጠጠው ኢሉ። ኣታ፣ ኣታ ብልዎ። ከምዚ ገይረ ዓስ፣ ዓስ፣ ዓስ ኢለ። ካብ ጤል እንታይ ዝፈልዮ ኣሎ? ዓስ ከም ከብቲ? እንታይ ዳ ክገብሮ እሞ? ሸፈፍ ኢሉ ሽዕቱ ከም ትኸይዱ ወሪዱ ሶሪ ኢሉ ሰጊዱ። ሶሪ ኢሉና። ከይዳ ጤልካ ወሲድካ ኢኻ ኢለ እየ። ዓሱ ሂበየኒ። እንታይ ኮንካ ኢኻ ዓስ ኢልካዮ? ንከብቲ። እንስሳ እኳ እዩ ከምኡ ትገብር እምበር ደው ደይብል ርእየና ኣሎ ምሽ? ስንኩል እኳ እዩ። ደው በል። ዓረብያ እንዳረኣያ ደመ። ደው ክብል እኒአው እንጂ ነይሩ። ደው ክብል ይግብኦ። ኖ፣ ንስኻ መርከብ ዓሲ ደው በል ንምንታይ ኣይብለን፣ ኣይብለን ላሎ ናይ እንስሳ እንዲ ዝሰርሕ ዘሎ። ናይ ሰብ ዘይገበራ። ተኣሪሙ ኣለኩ ሕጂ ንመጻኢ ኣይደግማን እዩ። እወ። ኣይደግማን እዩ። ልክዕ። ከምዚኣ ገይረ ብለኪ። እወ። ሕጂ ጥዑም እዩ እዚ ናይ ቀደም፣ ብልበይ ይብለኪ ኣለኹ እንድሕር፣ ሰታይ ነርካ፣ ሽጋራ ትስሕብ ነርካ፣ ገለ ነርካ፣ ኩሉ ዓለም ኢኻ ትፈልጦ፣ ኩሉ ኸዓ እዩ ዝፈልጠካ። ኩሉ ግን ትፈቲንካዮ፣ ምስኡ ትቆማጣዕ እንተኮይንካ እዩ ዝኸፍአ እኮ። ርኢኻ ምሕዳግ ጽቡቕ እዩ። ርኢና ስለ ዝሓደግና ሕጂ ኣብ ነፍሲ ወከፍ ቦታ ንስሕቕ። ብቐዳማይ ሕጂ ኣብ ታክሲ ተሰቒለ ምስ ዓርከይ እንዳኸድኩ ከለኹ፣ እወ። ኣብዛ ከባቢ ሴማፎሮ ካልእ ሰብ ክፅዕን ኢሉ ከባቢ ፍያት ጠጠው ምስ በለ፣ ክልተ ናይ ደገ ካብ ኣሜሪካ ዝመፁ እዮም። ካብዚኣ ኣንጎሎ ሪኢኻ ኣለኻ ናይ ጎልደን? እወ። ንታሕቲ ምሽ እንዳ ኢንተርነት ኣላ? እወ። ናብታ እንዳ ኢንተርነት፣ ክኸዱ። እንደገና ታክሲ ክስቀሉ መሳኺን ኣይፈለጥዎን እቲ ቦታ ማለት። እወ። ዋ፣ ናይ ደገ ዲኹም ኢሎም። እወ፣ ወዲ ኸረ፣ ሰንቢዶም። በሉ፣ ካብዚኣ ዕውር መሪሕና ከይትብሉ፣ በዚኣ ምስ ተዓፀፍኩም ቀረባ እያ ኢለ። 100 ሜትሮ ኣላትኩም፣ ን100 ሜትሮ ታክሲ ክትከፍሉ። ታክሲ ክትስቀሉ ኣይፈለጥናዮን፣ በሉ ተዓፀፉ ኢለ። በዚኣ ኢሎም ነው፣ ባእታ ዓፂፍኩም ኪድ ኢሎም። ተሓጒሶም ግን ሰላም ኢሎምኒ። ደሓን ኢና ዘለና ንመስል ትፋቻና። ናይ ብሓቂ። እወ፣ ደሓን። እወ። ሕጂ ምናልባት እንታይ እዞም ናይ ደገ ብዙሕ ሓበሬታ ይደልዩ፣ ብዙሕ እወ፣ እወ። ምትሕብባር ይደልዩ። ይደልዩ። ምፍላጥ። ብሩኽ እንዲማ ህዝቢ ኣስመራ። እወ፣ ሓቂ። እወ፣ ብሩኽ እዩ። እወ። ጥውይ ምስ በሉ ከማን ሓደ ወዲ ሒዝዎም ከይዱ ምስኦም እወ። ከብፅሖም። ሕጂ ነቲ ሃዊኸ ስለ ዝነበርኩ እምበር ነቲ ምሳይ ዝነበረ እኳ ኣብፅሓዮም እምበልኮ። እወ። ወሪደስ መብፅሓዮም እምበልኮ። እንታይ ፀገም ነይርዎ ድዩ? ሃዊኸ ነይረ ግን ኣነ ሜዳ ሕት መስከረም ገፀ እየ ዝኸይድ ነይረ። እዚ ንባዕሉስ ካብቲ ኤርትራዊ መንነት ዝበልናዮ። ወላ ትፍለጦ ኣይትፍለጦ ብዘይቀድስ ዋ፣ ዘለካ እሱ እንድዩ ሓውኻ ማለት እኳ እዩ። ሓወይ እንተዘይከውን፣ ሓቂ። ሓውኺ እንተዘይከውን እኮ ክልቴና ኣብ ሓንቲ መሬት ኣይንቕበርን ኢና። እሱ እኳ እዩ እቲ፣ ንኣና እኮ ከምዚ ምዱብ ሰራዊት የብልና። እወ። ንሕና ትመፀትና በታ ትመፀትና ኢና ሓፍ ንብል። ተንከፋ ነዛ ሃገር እዚኣ ብሰላም ትኸደሎ ድዩ? ዋ፣ ኣይንገድፎን። እወ። ምክንያቱ እታ ናህና ናህና እኳ እያ፣ ኣሕዋት ኢና ነው። ከመይ ጌርክ ዳ እማ ኣብ ደገ ዝወረክ ካብዚ ናህና ዝበልፅ ፍቕሪ እዩ ዘለዎ? እወ። ክነግረኪ፣ ሓደ ነቲ ሓደ እንዳሓንጎረ እዮም ዝኸዱ ንፉዓት እዮም። እወ። ደስ እዮም ዝብሉኻ። ኣብኡ ኢኻ ተስተማቕሮ እኮ እቲ ሃገራውነትካ። እንጂ እዚ ንሕና ጎስጒስና ገለገለ ኣይኮነን እኮ፣ ንጉስጉስ ኣይኮንናን ዘለና። ንሕና ንስሕቕ ንፃወት፣ ኣብዚ ከም ዘለዉ ንኽፍለጦም ንምፍላጥ ኢና ንሕና ንሰርሕ ዘለና። እወ። ሓቀይ ዶ? እወ። እሱ እቲ ህይወት ማለት እየ። እወ። ሕጂ ኣብ ዓለም ከ እቲ ብኔው ዘሎ ነቲ ሃገር፣ እቲ ሃገር ንዑ ኩሎም ተጠማሚቶም እዮም ዝኸዱ። ሃገር እኳ ነቲ ህዝቢ እያ ትጥምቶ። እቲ ህዝቢ ኸ ነቲ ሃገር እዩ ዝጥምታ። ንፅባሕ ዶ፣ ድሕሪ ፅባሕ ዶ ገብረለይ፣ እንታይ ትገብረለይ እዛ ሃገር እዚኣ? እንታይ ክገብረላ ኣነ ኸ? ኢደይ ሂበያ፣ ማሕውረይ ሂበያ፣ ገለ ትብል፣ ንሳ ኸ ከምኡ እያ ትብለካ። በዚ ልምዓኒ፣ በዚ ህነፀኒ፣ በዚ ኸ ገለ ትብልካ ንሳ። ነናቱ ኣለዎ ማለት እየ። እንዴ? እታ ኤርትራዊ ምዃንካ ጥራሕ ክትኣምን ክትክእል ኣለካ። መጀመርያ፣ ስለምንታይ ድና ሰማያዊትን ቀያሕን ፈላልዮምልና። እታ ቀያሕ ሳዕቤና እኳ ነግሩና ኣለዉ ክንደይ ከም ዝኸዓውና እያ። እቲኣ ሰማያዊት ግን ራህዋ ናይ መዋእል እያ። ናተይ እያ እዛ ሃገር እዚኣ እኮ። ንናትካ መኪና መን ድሕድገካ እዩ? ድሕድገካ እኮ የለን። ረዲጊ እሲ እቲ ህይወት እኮ ኣብኡ ገፁ እዩ ዝወስደካ። ምክንያቱ ኣነ ብልበይ ይብለኩ ኣለኹ፣ ልዋም ጓለይ፣ ኣብ ገለ ክሓስቦ ከለኹ ብዙሕ እየ ዝድነቕ፣ ብዙሕ ከ እየ ዝግረም። ብልበይ እየ ዝብለክ ዘለኹ። ኤርትራዊ ኣዝዩ ኣማኒ እዩ፣ እምነት ኣለዎ። ብልበይ እየ ዝብለክ ዘለኹ። እምነት ኣብ ህዝቡን እምነት ኣብ ፈታዊኡን እምነት ኣብ ሃገሩን ዘለዎ ኣነ እንድዒ ከም ኤርትራዊ ኣይረክብን እዩ። እዘን ኣብ ገለ ገለ ሃገራት ሓያላት እዮም ኣብ ሃገሮም፣ ከም በዓል ጃፓን፣ ከም በዓል ገለ ቻይና፣ ገለ ሓያላት እዮም እበሃሉ ትሰምዕ። ግን ኣይ ከም ኤርትራዊን ዋላ በዓል ቬትናም፣ ካምቦድያ ገለ መለ ሕጂ ከምኡ ብሉ ብታሪኽ ንሰምዖ። ኣይ ከም ኤርትራዊ ግን ኤርትራዊ ኣብ ስምዒቱ ገለ ዓይነት እዩ ዝፈጥረሉ። ፍሉይ ዓይነት ባህታ እዩ ዘለዎ። ክርዳእ ክደሎ ኣብ ሓንቲ ስቴትስ ናይ ኣሜሪካ ጥራሕ ሲ 300፣ 3000፣ 4000 እንድሕር ኣብ ሓንቲ ናይ መዓልቲ ናጽነት ኣኽብሩ ኣለዉ ርኢኽዮም ሲ ካብኡ ዝዓቢ እኮ የለን። ቀሊል ኣይኮነን። ኣብ ሙሉእ ኣሜሪካ እንተደሚርክዮም ክንደይ ሽሕ ክኾኑ ኣለዉ? እንተጸዊዕክዮም ከ ብክንደይ መለኸት ክመጹልክዮም? እሱ እኳ እዩ እቲ ኤርትራዊ ዘብሎ፣ ናይ ብሓቂ ባህጊ ዘብሎ። መጺኦም ስለምንታይ ግዜ ምእካል ኣብዮም እንድሕር ኢልክ እኮ ኣብ ኤርትራ ምስ መጹ ገሊኡ ቤተሰብ ከይበጽሕዎ እኳ እዮም ዝኸዱ። ይበዝሖም። እቲ ሓደ ኾይ፣ እቲ ሓደ ኾይ። እንታይ እዩ ባህልና ስለ ዝኾነ እዩ። እቲ ፍቕሪ፣ እቲ ልምዲ እዩ። እምበር መዓስ ካልእ ኮይኑ ኣብ ካልእ ደኣ እዚ ብዚኣ ዘሎ ብዚኣ እንተመይቱ እታ ሬስኡ እኳ ዘየልዕልዋ። ምንቹ ብየ መጺኡ ዘውፅኦ እዮም ዝብሉ ከብ ኤሮፓ እዩ። እቲ ዝሞተ። ምክንያቱ ውላዱ ከማን ኣየልዮን እዩ። ከቢድ እዩ። እቲ ናህና ባህሊ ግን ስሩዕ እዩ፣ ዝኸውን እዩ፣ ዓድኻ ዘዘክርካ እዩ፣ ዓድኻ ዘፍቱ እዩ። ክርዳእክ ዘሎ። ሓቂ። ልቦም። ካብዚ ኣውፅእ ከብለካ እስከ ቁሩብ ምናልባት ናብቲ ማሕበራዊ ህይወት ገፀይ ክመልሰካ። ወልፊ ናይ መስተን ሽጋራን ከም ዝነበርካ ትገልፀለይ ፀኒሕካ፣ ከም ዝገደፍካዮ እውን ሓቢርካኒ። ኣብኡ ዝሓለፍካዮ መስርሕ እንታይ ነይሩ? ዘጋጠመካ ፀገማት ምናልባት ከም ተመክሮን ከም መምሃርን ከዓ ክኸውን ስለ ዝኽእል ኣስፍሕ ኣቢልካ። እዋ፣ ኣነ ሕጂ መስተ ከም መዘናግዒ ኢለ እንድየ ዝሓስቦ ነይረ። ግን መዘናግዒ ኣይኮነን፣ ጎዳኢ እዩ። ቁጠባኻ፣ ነብስኻ፣ ወላ ኣብ ሓዳርካ፣ ወላ ኣብ ደቅኻ፣ ወላ ደቅኻ ኣብ ደገ ዘለዎም ክብረት ብኣኻ፣ ደቂ ኮስቶ እዮም ክበሃሉ ከለዉ ዘሎ እቲ ክስታይ ከቢድ እዩ። ኣነ ሕጂ ስጉምቲ ክወስድ ከለኹ ተባዕ ኣብኡ ጠቕመኒ። ዝኾነት ነገር ኣይበክን እየ እዛ ምርኩስ ተይለካ ኣይሂበክን እየ። ሕገይ ከምኡ እዩ። ተፈጥሮ እዩ ማለት እዩ። ተረዲእክኒ? እንክት ተይለካ ከዓ ወላ ኣቢኽኒ ከይድካ ገዛ ከየተብፅሓ። እቲ ባህርያተይ ከምኡ እዩ። እንክት ተይለካ እንታይ ኮይኑ ዘይተቐበለኒ ኢለ እየ ዝሓርቕ። ተረዲኣትክላ? ከምኡ እቲ ባህርያት ናተይ። ክወስድ ከለኹ ሕጂ ስጉምቲ ሓፃር ስለ ዝወስዳ ኣይጠዓሰላን እየ። ወላ ባእሲ ትኹን ኣይጠዓሰላን እየ። ተረዲኣትክላ ዶ? ምኽንያቱ ቅድሚ ምውሳዳ እያ ክጥንቀቐላ ዘለኒ። ተወሲዳ እያ ግን ተወዲኣ። ኣይጠዓሰላን እየ ማለት። ሕጂ መስተ ኸዓ እዞም ደቂ ኤላወል እንዳኣኸሉ ከዱ ነይሮም። ድሓር ግዜ ሂቦም እየ ንዖም። ዋላ ንሰበይተይ ግዜ ይብላን እኮ። ግዜ ኩሉ ባራት እዩ ዝኸውን። ኣብኡ እዩ ዝውዕል። ሕንሽንሽ ክትብል ኢኻ ትውዕል። ከቢድ እዩ ክነግረኪ። ካብቲ ወልፊ እቲ ክትወፅእ ሰብ ዘይበፅሖ ይፍለጦ። ከቢድ እዩ ካብኡ ክትፍለ ክነግረኪ። ካብኡ ክትወፅእ ሓይሊ ድሊ። ምኽንያቱ ነቶም ኣብ ከምኡ ዘለዉ ትምህርቲ ንክኸውን እየ ዝዛረብ ዘለኹ። ኣነ ግን ምስ ሓደ ዓርከይ ኣይሰትኹን ነይረ፣ ኮፍ ኢልና ነርና በዚ ጎደና። ሓደ ንፈልጦ እዩ፣ ምሁር እዩ፣ ሊቕ እዩ። ባድላን ገለመለን ገባቢሩ እዩ። በዚ ቅድሜና ሓሊፉ። ሕጂ ካብዚኣ ሲ ጥዑይ ዘሎ ይመስል ኢልና እዩ ሓሊፉ። ኣዛ እንታይ ዳ መሊእዋ ዘሎ መስል ክብሎን እቲኣ ከምቲኣ ክበፅሖ ዋብ ኢሉ ኣምሊሱ። እቲ ከምቲ ምስ ከደ። ዋይ፣ ከምዚኣ ባድላ ተኸዲነ ስትይ ውዒለ እንድሕር ደምለሰን ኮይነ ስትረፈኒ ኢለ ተዓርከይ። ይትረፈኒ ኢለ። ይትረፈኒ። ድሕሪ ሕጂ ኣይቀርባን ኢለ። በቃ፣ በቃ። በኣ? በኣ ወዲየ። ስጋዕ ክልተ ቅነ ዝገብር ትርሓስ ንባዕላ ገሪምዋ። እንታይ ዳ ኮይኑ ዳ ሎምሲ ትብል። መወዳእቶ ሓዲገየ እንዲ ኢለ። ይመላኣልካ ኢላ ንባ ገይራ፣ ባ ገይራ። ገዲፈያ። ገዲፈያ። ሓንቲ እዛ ናይ ሽጋራ ኸዓ ኣብዚ ናይ ባምቡላይ፣ ኣብዚ መቐመጢ ኣለኒ። ካልሲ ኣለዎ። ትምባኾ ሽጋራ ኣብኡ እየ ዘቐምጦ። ኣብቲ ማሙላኻ? እወ፣ ማፍያ እንዴ። ማፍያ እኮ ኩሉ ስርሑ ሓደገኛ እዩ። ወላ ሰልዲ እያ ኣብዚ ካልሲ ዘቐምጦ። ሕጂ ኣብ ዘቐምጦ ረድዮ ወሊዐ ሰምዕ፣ ኣብ ድምፂ ሓፋሽ እንዳሰማዕኩ ከለኹ ይካትዑ። ገሊኦም ሲ ሓድሽ ዓመት ምስ ኮነ መብፅዓ ኣትዉ ኢልኪ። መብፅዓ ምስ ኣተዉ ወርሒ ግብር ቢሎም ነዛ ሽጋራ ብሓድሽ ዓመት ገዲፈያ ኣለኹ ክብሉካ ፀንሑ። ድሕሪ ወርሒ ምልስ ኢሎማ ከዓ ባኮ ገዝኡ ትርእዮም። እዚኦም ሕማቓት እዮም። ገለ መለ ይብሉ። ኣንታ ወዲ፣ እቲ ትዛረብ ዝነበረስ ኣይሰሓበንን ትዘራርቡ። ኣልዕል ቢልካ፣ ኣነ ሕጂ ገድፋ። ምስኡ እየ ትካታዕ ዘለኹ እኳ። ኣብቲ ረድዮ እኳ። ኣነ ሕጂ ገድፋ ኢለ። ናፅነት ኢለ ፀዊዐያ። ኣብዛ ካልሲ ኣለዋ ሽጋራን ትምባኾን ኣብታ ሽቓቕ እትውየን ኢለ። እንታይ ኮንከ? እትውየን ጥራሕ። ሕራይ ኢላ ተቓለት እያ። ባቻው። በቃ? በቃ። ተወዲኣ በኣ። ብነብሱ ነብስኻ ጸሊእዎ ጸኒሑ ይመስለኒ። ላ፣ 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 ከምኡ እዩ። ከምኡ ስጉምቲ እዩ። ቻው። ግድፍ፣ ግድፍ። ኣብዛ ስፖርት እየ ከይደ ሽዑ። ቻው። ስፖርት ከዓ ፈቱ እንዴ? ከም ዝበልኩ ናይ ብቐዳማይ ብሽክለታ ፈቱ። ኩዕሶ ፈቱ። ሕጂ እዞም ዳርጋ ኣብ ኣስመራ ልሙድ እንዲ ሕጂ በዓል ኣርሰናል፣ ቸልሲ፣ ማንቸስተር ዩናይትድ ገለ መለ ልሙድ እዩ ዘሎ እኮ ሕጂ። እ? ናይ መን ደጋፊ ኢኻ? እስኪ ነግረ መገድና። ምስ ደቀይ እየ ነይረ ቀደም ማንቸስተር ዩናይትድ እየ ነይረ። ሕጂ ግን ቀዋሚ የብለይን፣ ሓንሳብ ሊቨርፑል ይኸውን። ወገናዊ እንዴ? ብኸመይ ወገናዊ ኸውን መስለኪ? እዚ ናይ ሰላሕ ግብፃዊ ስለ ዝኾነ በታ ኣፍሪቃ ስጋ ገብር። እወ፣ ኣፍሪቃዊ ዝኾነ፣ እወ፣ ናይ ስጋ ገብረ ኣብኣ ኸይድ፣ ምስ ኩስቶ ኸ በዓል ድሮግባ ኸ ኸይድ። ኣሃዱስ የብለይን። ሊቨርፑል ቅድሚ፣ ደሓር ከኣ ይኸይድ ከኣ ባርሰሎና ኸ ኸይድ። ከምታት እየ ኮለል ዝብል። ምስ ዝነፍዓ ኢኻ ማለት እዩ። እ? ምስ ዝነፍዐት ኢኻ። ኣይኮነን። ምስ ኣፍሪቃዊ ዘለዋ ቦታ ጥራሕ እየ ትኸይድ። ሓይለይ ጎሚ። ጽቡቕ። እሞ ካብ ወልፈስ ናብ ስፖርት ኸይድካ ማለት እዩ። እዋ፣ ግን ብስሩዕ ዝከታተሎ ብሽክለታ ናይ ኤርትራ ጥራሕ እዩ። ናይ ኤርትራ ብሽክለታ ኣይሕልፋን እየ። ረድዮ ኩሉ ግዜ ብእዝነይ ኣላ። እንድሕር ኣብዚ ውሽጢ ኮይኑ ይኸይድ። እንድሕር ዝወስደኒ ረኺበ ኸኣ ቱር ኤርትራ፣ ዙር ኤርትራ እንድሕር ኮይኑ ኸኣ ብሎኮታት ይኸይድ። ብማኪና ዝወስዱ ንዕሩኽ ኣለዉ። ኣብኡ ኸይደ ታኒካ ሒዘ ኮርኮምኮም ኣብሎ። በቃ፣ ኬፍ ዘለዎ መዓት እዩ። ሽዑ ድርኢ ዘለኹ እዩ ዝመስለኒ እኮ። ፍልይ ዝብል ንላዕሊ። ደሓር ዊው፣ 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 ዊው እንዳበላ ምሽ ይመጻ። ኣብኡ ዘሎ ባህታ ዝበኪ ብልብኺ ፍሉይ እዩ ባህታ ዝበካ። በቃ ከምዚ ብኢደይ ሕዝ ዘበልክዎም ኮይኑ ይስምዓኒ። ሕጂ ኬፋት ኣለዋ። ብኸምኡ እየ ውሰዱኒ ዝብሎ። ናይ ብሓቂ ወላ እውን ከይተረዳእካ ትገብሮ ስምዒታት እኮ ኣሎ። ወላ ሰሎሙን ዝብሎ ወላ ዓርከይ ትወስደኒ፣ ይወስደኒ ማኪና ገይሩ። ጽቡቕ። ሕጂ ኣብኡ እንታይ ትኣትዊ? ሙድ እዩ ዝበኪ። ሕጂ ንሶም እኮ ሸፈፍ ኢሎም ስለ ዝኸደሉ ዋላ እንተረእዩኒ ጥዑይ እዩ ዝመስሎም ዘሎ እኮ። ተረዲእኩ? ጥዑይ ደጋፋይ ዝፋሳሕ ዘሎ ዳብሽታ እዩ ዝመስሎም። ኣነ ግን ኬፈይ ይህብ ኣሎ። እንታይ ክግጥሙኒ ድዮም? ኣይግጥሙኒ ድዮም? ኣነ እውን በዚ ዘረባኻ እንተዘይፈልጠካ ምበልኩ። እወ ትብል። እቲ ካልእ ኣይግጥመንን እዩ እኮ። ምሳይ ኮይኖም እኮ ክብሉ እዮም ሰብ ኣብዚ ጎነይ። ኣይግጥሙን እዮም። ደሓር እዮም ተመሪሖም። "ውይ፣ እዛ ወዲ ባዕውርቲ እያ።" ዋ፣ ግቡ ኢና። ግቡ እያ፣ ደሓን እዩ። ብጣዕሚ እዩ ግን ስምዒት ዝበካ። ሕጂ እንታይ ይህቦም መሲልኪ? ይርስዑኒ እኳ እቶም ኣዕሩኽተይ። ብየማን ጸጋም ምሽ ሒዞም ነቲ ሓደ በዚ ኢዱ ሒዙ የጸንሕ። እሶም በዚ ናብ ዝብሉ፣ እዞም ናብ ዝብሉ፣ ኣነ ካብቲ ማእከል ኮይነ ፍልይ ዝብል። ርስዕዋ እኳ እዮም ንሶም ካብ ምሳይ። ኬፋት ኣለዋ ሕጂ ኣብ ከምኡ ደስ ዝብለኒ። እምበር ሕሰብ እየ እንዶ። 4 ሰዓት፣ 5 ሰዓት ኣብ ጽርግያ ኮፍ ጠጠው ትብል ዳ። ኣነ ግን እብል፣ ሕልፍ ምስ በሉልከ ሽዑ ኮፍ ትብሊ፣ ተዕርፊ፣ ሕክያኻ ትዕምር። ሕክያ ትዕምር፣ ኩሉ ይዝእከብ ኣብኡ። ኣብቲ ነዘለኽዎ ብምሉእ ቆልዓ ይዝእከብ፣ ብምሉእ ኣብኡ የስሕቖም። ሽዋ፣ መፅያም፣ መፅያም ምስ በሉ ኸዓ ኩሉ ኸ ትብሊ፣ ኬፋት ኣሎ። ናይ ብሓቂ ስምዒት ስለ ዝበካ፣ ወላ ረኣይ ትረኣዮ ብዘይገድስ፣ ግን በቲ ስምዒት ተኸቲልካ ኢኻ ትሪኦ። ደስ እንዲ ትብለካ በስመራ፣ ቅደም ጸቕጢ መሓዘና። ቀጠም ሽኮር ገለ መለ ምገበርና፣ ገለ መለ ምገበርና እኮ። ንሕና ዘለናዮ ላይፍ እኮ ማንም ሰብ ኣይኮሎን እዩ፣ ተረዲእኩ? እንድሕር ምስ ተቖርጸ እግርን ምስ ዓወረ ዓይንን ሸንኮለል ክብል ኮይነ ደኣ ልዋም ደይ የጣልዓኒ? ኣየዋጽኣንን እዩ። ኣነ ጥዑይ ክኸውን ክጽዕር ኣለኒ። እቲ ተበሳጭዩ ዘሎ ኸኣ ክሕጎስ ክጽዕር ኣለዎ። እንድሕር ክትሕጎስ ዘይትጽዕሪ ኮይንክ እንድሕር ተበሳጭኺ እኮ ኣይትሕጎስን ኢኺ። ወላ ዝተቐረበ መሶብ ሙሉእ ወርቂ ይቀረብኪ ኣይትሕጎስን ኢኺ። ኣነ ክሕጎስ እየ። ስለምንታይ ኣነ ሕጂ ኣብ ወዲ ኸረን ንድግፎ፣ ወዲ ኸረን ካብ ብስጭት ኣድሒንካና፣ ወዲ ኸረን ከምዚ፣ ወዲ ኸረን ከምዚ ዝብሉኒ ኣብ ኤውሮጳ፣ ኣብ ኣሜሪካ፣ ኣብ ካናዳ፣ ኣብ ኩሉ ስለምንታይ ከምኡ ብሉ ኣለዉ መስለኪ? ግርዳእ ክሎ ነቲ ሽግር ዝመጸንስ ገጢመዮ፣ ስዒረዮ፣ ስዒረዮ ስሕጎስ ኣለኹ ምስኦም። ኣብቲ ናተይ ደረጃ ኸዋ ወዲ ኸረን እኳ ዘለዎ ብሉ ኣለኹ፣ ሕጎስ ኣለኹ ማለት። ተረዲእኩ? ልዕለይ እኳ ፍልጠት ኣለዎም፣ ልዕለይ ሓንጎል ኣለዎም እኮ። ተረዲእክሎ? ግን ልዕለይ ላይፍ የብሎምን። ኣይረኽብዋን እዮም እዛ ናተይ ላይፍ። እዚኣ እኳ ብዝኾነ ኣይትሽምትያን ኢኺ። ምኽንያቱ ክእለት ትደሊ፣ ሜላ ትደሊ። ክእለት ስለ ዘለኒ ሜላ፣ ኣነ ክነግረካ ኣብ ቅድመይ ማይ ኣሎ እንዳበሉ ንሓደ ሓደ ግዜ ይኣትዎ። ብልበይ እየ ዝብለኪ ዘለኹ። መታን እቲ ሰብ ክስሕቅ፣ ጨባጫ ንባዕለይ ይስሕቅ፣ እቲ ሰብ ይስሕቅ፣ እቲ ማይ ይፅረግ፣ ይፅረግ። እቲ ክዳነይ ክሕፀብ ይኽእል እዩ። እቲ ሳእነይ ክሕፀብ ይኽእል እዩ። እታ ሰሓቅ ክትሕፀብ ድያ? ኣይትረኽብያን ኢኺ እኳ፣ ሽዓ ክትረኽብያ ኣለኪ፣ ክትሰርሕያ ከ ኣለኪ። ተረዲኣትክላ? ብኸምኡ እየ ዝኸይድ ላይፍ ኣነ። ህይወተይ ከዓ ፅቡቕ። ሕጂ ንነብስኻ ዘይኮነስ ዋላ ዘይፈልጠካ እዩ ዝስሕቅ። እታ ዝወዲ ኸረንሲ ይብለካ፣ ኬፍ ኣለዎ ማለት። ሕጂ ኩሉ ህይወትካ ንሰሓቅ ግዜ ክትህቦ ኣለካ። ተፀዊካ ትጥምት ኮይንካ ዝፅወጉ ደኣ መሊኦም ኣለዉ ጎደና ክነግረኪ። ግን ካብ ክትቀርቦም እንታይ ይሕሸካ? ብናትካ ምህዞ ክትከይድ ይሕሸካ። ኣብ ዓለም ከዓ ሰሓቅ እዩ ዘንብር እምበር እንታይ ትርፊ ኣለዋ እዛ ዓለም እዚኣ? ክስሕቅ እየ ሕጂ እንዳሰሓቅኩ 50 በፂሐ ኣለኹ። ክውስኸለን እየ ሓደ ወታን 40፣ 40 ገለ። 96 እኳ ሓንቲ። ነታ ዓባየይ ኣብ 108 እንድያ ኸይዳ። 100 ከዓ ገብራ ኸውን ኣነ። ዝተረፋ ክልተ ክትምልአን ኢኻ እተን ናይ 110 ማለት እዩ። ሙሉእ ሓይሊ ልክዕ ኣብቲ ናይ ወዲ 30 ዘለኽዎ ኣብኡ ሓይሊ ዝስማዓኒ ዘሎ። ነግረኪ። ሕጂ ደኻ ዓይኒ ሰብ ዕልው ተዘየቢልና ደሓን ኣለኹ። ኣይ፣ ደሓን። ንመን ኢልዎ? ሓንቲ ይከውን እየ። ምኽንያቱ ብዙሕ ሰሓቅ እንተዘይብላ እኳ ኣነ ብዙሕ ኮፍ ኣይብልኒ። ቴሌቪዥን ሕጂ እንድሕር ዓው ኣቢልካ ኣብ ሓደ እንዳሻ እቲ ዓው ተኢላ ኣይዛረብን እየ። ድሓር እንድሕር ተዛሪበ ከዓ ክገርመኪ ፎርማ ዝበሃል የብለይን፣ መጉዲ እየ ዝመስል። ክዛረብ ኣለኒ ፎርማ ክረክብ ተኮይነ። ከምኡ ኮይኑ ዝስምዓኒ እንድሕር ዘይተዛሪበስ ከምዚ ዕትሮ ተቐየርኩ፣ ከምኡ ኮይኑ ዝስምዓኒ። ሕጂ ከምኡ እየ። ሕጂ ሰብ ክስሕቕ ኣለዎ ዝብል ብኸምኡ እየ። ሕጂ እንታይ ይኸውን? ወላ ሰብ ክስሕቕ ኣለዎ እንዳልካ እንድሕር እንዳዕለልካ ትኸይድ ኣሊኻ፣ ወላ ክትከይድ ከለኻ እቲ ሰብ ርኢካ ዝስሕቕ እኮ። ይስሕቕ። ሕጂ ውይ በዚ ስሕቁኻ ኣለዉ ይብሉኒ። እንታይ ዲኹም ትስሕቁኒ ኣለኹም ክብሎም? ኣይብሎምን እየ። እዝግሃቦም እንኳዕ ርእዮም ንስሓቑ። ዋ፣ እንኳዕ ርእዮም ንስሓቑ። ባዕሎም ካብ ምሂዞም ጽባሕ ንግሆ ስሕቁ። ዝኾነ ነገር ማለት እየ። ሕጂ ሰሓቕ ኣይርከብን እዩ። ምኽንያቱ ኣብ እንዳ ስዋ ትኣትዊ፣ ኣብ ገለ ትኣትዊ፣ ብዙሕ ላይፍ እዩ ዘሎ። ኣብኡ ክትርእዮ ከለኺ ብቁልቲ ኣለካ፣ ዋንጫ ስዋ ኣሎ፣ ገለ እቲ ቀደም እዩ። ሕጂ ኣብ ከምኡታት እየ ዝፈቱ ነይረ እኔ። እንዳ ስዋታት ትኸይድ፣ ድሕሪኡ ናይ ኣጋ ምሸት እየ ባራት ዝኣቱ። ሕጂ ስዋ ጀሚርካ ኢኻ ናብ ቀደም፣ እወ፣ ከምኡ ነይረ። ሎሚ ኩሉ ይቀርቦን። ሎሚ እቲ ኩባያ ጸልኦ። እቲ ኩባያ ጨና ይጸልኦ። ናይ ኣረቂ ገለ በለ ሕጂ። ወዲ ኢልካ ይብል ንሱ። ኣረቂ ጅማ ሸንቋቒ፣ ገንዘብ መሕለቒ፣ ዘየዛርብ ሓቂ እንዲና ንብሎ። ክትሕሱ መዓት ኢኻ ትኸውን። ኣርባዕተ ዳብል እንድሕር ሰቲኺ፣ ኣርባዕተ ኢነትር ኣለዋኒ ኢልካ ክትሕሱ። ዘይብልካ እኳ፣ የብልካን እኮ። ባዕሉ እዩ ዝሕስወካ። ባዕሉ። ተረዲእኪ? መጽእ ሓደ፣ ተረዲእካ ኣሎ ትብሊ። ኣብ ጅባኺ ዘለዋ 200 እየን። ኣብ ገዛ 100,000 ኣለዋኒ ኢልኪ ትሕሱ። ኣረቂ ርጉም እዩ። ክሕሱ ማለት እዩ። ኣረቂ፣ ኣረቂ። በይኑ ይብለኪ ኣለኹ። ባዴላ ሕድገካ። ሓንቲ ግዜ ጽርግያ ዕርይዎ ነይሮም። መን ኢልኩም ጥልያን በዚኣ እዩ ስኢልዋ ኢለ ወጠጥ ምሶም። ወጠጥ። ነቲ ባዴላ ክሕድጎም። ኣታ ወዲ በጃኻ እባ ፍጹም መን ኢልኩም እዚኣ ናትኩም ምን ጆሜትራ በዚኣ? ጥልያን በዚኣ እዩ። መን እዩ ሽሙ እቲ ጥልያን? ቪቶሪዮ። ቪቶሪዮስ ቪቶሪዮ እዩ፣ ነዚ ደራፊ ኢና፣ ደራፋይ ኢና። ጥልያን በዚኣ ገይሩ ኣይለ። ሕጂ ኣሎ ሙድ ዝበካ እቲ ናይ ኣረቂ ህይወት፣ ኬፋት ኣለዎ። ዋ፣ ስምዒ እስከ። ኣብቲ መስርዕ ክትከድዮ ከለኺ እኮ ብስሩዕ እንድሕር ከይድክያ ንኣረቂ፣ ዋ፣ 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 ዋ። ኣረቂ ዘየዛርብ ሓቂ ይብሎ ሕጂ። ጅማት ሸንቋቒ። ሽንቆቆ ጀሞ ውጥኻ ርጉም እዩ። ኣይትበላዕ ኣይትሰቲ። ኣይትበላዕ ኣይትሰቲ። እንታይ ዳ ኣለዋ? ኣረቂ ዳ ስምዒ እስከ፣ ዋ፣ ንደይ ዘመድካ እኳ ከመዓልካ ትብሎ። ንደይ ገዛኻ ትኹሕኩሖ። ሓንቲ መዓልቲ ክሕክየኪ ልዋም ጓለይ፣ ንመስሓቅ ክኾነና ናይ ገዛና ስለ ዝኾነ፣ እዚ ገዛይ ዚንጎ ብዚንጎ እዩ ነይሩ እቲ ቀደም። ሕጂ ባድላ፣ ሓንቲ ባድላ ነይራ፣ ሃኒ ጸላም፣ ቤን እንድያ ጠፊኣ ከማን ትጥፋእ ርግምቲ። ጠልጠል ተብላ፣ ሕጂ ካርቶን ናይ ብሽክለታ ከምኡ ነቲ ዚንጎ ገይረሉ ነይረ። ኣብኡ ሰቒላታ ትርሓስ። ሕጂ ሰጊገ ምጽእ ኢለ ርኢ ተበልኩስ፣ ሰብኣይ ጠጠው ኢሉ ዘሎ መሲሉ። ወይ፣ ትርሓስ፣ ደይ ኣመልክተ ሰብ ከተእትዊ ጀሚርኪ ኢለያ ነቲ ባድላ። ጩራ ነይርና ዓይኒ ሽዑ። እዛ ሓንቲ ዓይነይ ጩራ ስለ ዝነበረ፣ ከመይ ኮይኑ ተሰሚዕኒ መሲልኪ? ሚዶ ሒዙስ ከምዚ ኢሉ ደው ኢሉ ዘሎ ሰብኣይ መሲሉ። ናንዳ መን ጎበዝ ኣነ፣ ጎበዝ ኣንተ ረኣቲኒ ኢለ ሕዝ ተበልኮስ፣ ወዮ ባድላ። ወይ፣ ኣረቅን ካሕውዝውዝ ተብል ኢኺ። ኢለ በቃ ከምዚ ገይረ ስሒቐ እያ ትርሓስ። ኣይ፣ ኣይ ወዲ ኸረን። ዘይትገድፎ ግዳ ካብ ከምኡ ትብል ኢላኒ። ብርኽቲ እያ እዛ ሰበይተይ። ብርኽቲ እያ እኮ። ክገርመኪ ከዓ ሰታይ ሰብ ሕማቕ ሰበይቲ ትበፅሖን እያ። ጥዕምቲ ሰበይቲ እያ ትበፅሖ። እቲ ዘይሰትኸ 7 ወርሒ ብሓንቲ ታኒካ ትቆያቕ ትበፅሖ። ዕድልካ እዩ። ብልበየ። እዚ ሓቂ እዩ። ተረዲእክሎ? 7 ወርሒ ብለክሎ ብሓንቲ ታኒካ ትቆያቕ። እቲ ዘይሰቲ። እቲ ሰታይ ሰብ ግን እቲ ኣምላኽ በዚ ተወፂዑ ኣሎ ግድብሎ ኮይኑ በዚ ኸ ኦሪጂናል ህቦ። ሕጂ ብመስተ ክሓልፍ ኣለዎ ድብሎ ናይ ሰብ ከምኡ እዩ። ኣቦታትና ሕጂ ስሕቡ ነይሮም እኳ እዮም። ስሕቡ ነይሮም። ግን ገሊኦም ዕድል ነይርዎም ፅቡቓት ኣንስቲ በፅሖም፣ ገሊኦም ከዓ ተቆያቕቲ በፅሖም። ከከም ዕድልካ እዩ። ሕጂ እቲ ዘይሰቲ ግን መብዛሕትኡ እስታይ እዩ፣ ከም ገለ እዩ በጃኺ። እስታይ ይኾነካ። ድሓር እዚ ንሕና ንሰትየሉ ዝነበርና ግዜ ኦሪጂናል እዩ ነይሩ። ማለት? ኦሪጂናል እዩ ማለት ሲ ቢራ በቲ ኸይድካ ትረኽቦ ኢኻ፣ ኣረቂ ትረኽቦ ኢኻ፣ ገለ ትረኽቦ ኢኻ። ሎሚ ካብ ብዙሕ ኣይርከብን እዩ መስቴታት። በበይኑ ዓይነቱ። መብዛሕትኡ ናይ ደገ በዚሑ። ታኒካታት ገለ መለ ኮይኑ። ኣባና እዚታት ኣይሰርሕን እዩ ነይሩ። እዚ ሳእነይ ጠውየ ዝስዕስዓሉ ዝነበርኩ ግዜ ነ፣ ዋ፣ ቢራ ብ2 ቅርሺ እዩ ነይሩ። እንደይ ላይፍ እኳ የርእየ፣ እዚ ኤክስፖ እኳ ከምዚ እንዳ ደንበ እንዳ ባሓጎይ ኮይኑ እኳ ይስምዓኒ ነይሩ። ኬፍ ኣላ። ብዙሕ ነገር ኢኻ ትርኢ ኣብ መስተ ዓለም ከለኻ፣ ብዙሕ ነገር ኢኻ ትርክብ። ፅቡቕ። ናይ ትርሓስ ከብልዓልካ ከለኻ፣ ኣብቲ ወልፈኛ ዝነበርካሉ ግዜ ዝነበረ ተፃዋርነት ንዓኻ ከመይ ክትኣልየካ ትፈትን ነይራ እስኪ? ንሳ ዘይኮነ ወላ ናይ ደቀይ ዘገርመኒ ኣብዚ ሕጂ ሰዓት ክሓስቦ ከለኹ። ሓንቲ ግዜ ሸጊገ መፅየ እዮም። ደርፊ ናይ ኤፍሬም ታምሩ እየ ዝፈቱ። ብጣዕሚ እየ ዝፈቱ። ጎጆ ሽሻል ኣልተመለሺ ውባየ ባክሺ ትብል ካሴት ነይራኒ። ወሊዐ ኣብዛ ቴፕ ለይቲ እኳ ድቃስ ስኢኑ ዝዓቢ ወደይ እቲ በኹሪ። ለይቲ ሓራሳት ጌር ቀይርካ ኣሎ። እወ፣ ግን ትም እዮም ዝብሉ። ብሓያል እንድዩ ስሕብ ኢሉ ነታ ሶኬት ኣውፂዋ። "ሄይ፣ ከመይ ኣውፂዋ?" ኢሉ። ልጭ ከይዳ ባባ ኢሉ። "ንደቅስ በሉ" ኢሉ። ብኸምዚ ሜላ ሕዙኑ ነይሮም ክነግረኪ። ተረዲ? ግብ ኣብልዋ። ሕጂ እንታይ ዘድንቖም? በላሕቲ ግን ገይርዎም። ተጠንቂቖም ከም ዝረግፁ ገይርዎም እቲ ናተይ ኣካይዳ ማለት እየ። እምበር ናታ ተፃዋርነት ደኣ እሞ ምስ እንታይ ክትግምግሞ? ኣይግምገምን እዩ። ኣይግምገምን እዩ። ብዘይ ቀልዓለም ኣይግምገምን እዩ ይብለኪ ኣለኹ። ኩሉ ነገር ኣየሐጉስ እኮ ትርሓስ ክነግረኪ። እንታይ ትብል ዘረባ ነይራታ ኩሉ ግዜ? ኣነ ከም ትርሓስ እያ ትብለኪ ንሳ። እንቋዕ ንዓኻ ረኸብኩ። ኣየገድሰንን እዩ። ብፅቡቕካ፣ ብጅግንነትካ፣ ብስብእነትካ ስለ ዝፈልጠካ፣ ወላ ተበላሾ ተበላሾ፣ ነብስኻ ኢኻ ትጎድእ ዘለኻ እምበር ኣነ ይጉዳእኒ። ግን ንኩሉ ክትበፅሖ እንተደሊኻ ሕደግ እያ ትብለኒ ነይራ። ሓዲገዮ ኸዓ መስገን ኣምላኽ። ሕጂ ሃለቃ ገረኺዳን ድየ ትበሃል ወላ ገረኺዳን ገለ እየ ትበሃል ንዕለይ ተቐይረ ኣለኹ። ሕጂ መስገን ፅቡቕ ኣለኹ። ግን እናፍቖም እየ። ነቶም ጀማዓይ እናፍቖም ንኸዶም እንዴ ይጋብዞም ገለ መለ። ነቶም ጀማዓ ናተይ ዝነበሩ ቀደም መሳቲተይ በዓል ሳጅን ዝበልኮ ጀማዓይ እንዴ እንታይ ምሲለ ገድፎም እኸዶም እየ። ሰንበት ናይ ምሸት ትርፊ ግዜ ገለ ክረክብ ከለኹ ይኸዶም እክቦም ኣብቲ ጣውላ ኬፍ ኣለዎም ሽዑ። ክሰትዩ ከሎ፣ እ? እወ፣ ክስታይ እንድዩ ፍቕሪ ናይ ሰትያት ብጣዕሚ ምቁር። 50 ቅርሺ ተማቒልካ ኢኻ ትውድእያ። ፍቕሪ ኣለዎ፣ ለውሃት ኣሎ፣ ልግሲ ኣሎ፣ ገለ ኣሎ። ድሓር እቲ ቀንዲ ሰታይ እኳ ኣይበኣስኒ፣ ኣይተሃራረምኒ። ኣፉ ጥራሕ እዩ ዝዛረብ ኣብ ጣውላ ኮፍ ኢሉ። እቲ ኦሪጂናል ሰታይ እየ ዝብለኪ ዘለኹ። እዚ ተምለድየን እዩ ለኪምካ ትጠፍእ። መዓጡ ጥቆ በሊዑ መፅእ ሽዑ ሓሙሽተ ዳብል ምስ ገበረላ ኣብ እዝኒ ክድይብ። ኣብ ጣውላ ደይቡ ስዕስዕ እንታይ ትገብሮ? ድሓር ፀባ ፀገብ እዩ ዝፀንሕ እሱ፣ ሓይሊ ኣለዎ። ለኪምካ ጠፍእ። ንሕና ግን ኣብኡ ኢና ንድቅስ ነርና። ብሩኻት ዘርኢ ኢና ንሕና። እንታይ በሃል? ታክሲ እኳ ዘይንስቀል፣ ሓሻኻ ክልተ እንዳደቀስካ ክልተ ኣንጎሎ ትሓልፋ እኮ። እዋ፣ ናትና ዳ ከምኡ እንዲ። ላይፍ እንዲ ማይ ሃሪሙ ይግድሰናኒ፣ እንዳሃረመ ኢና ንኸይድ። እቲ ከምኡ እዩ ዝእዝዘካ እቲ ናይ ሰተያት ነገር። ግን ሰብ ክገድፎ ኣሎ። መስተ ኖ፣ ኖ፣ ኖ። ብመደብ ዝሰቲ ነቲ መስተ ሓደ ዓርከይ ደዊሉለይ ነይሩ ብቐትማል ካብ ስዊዝ፣ መተዓቢተይ ማለት እዩ፣ ምንኣሰይ እዩ ኣብ ዕድመ ግን ዓርከይ እዩ። ብዕድመ ነዚኣ ኣዝየ ዓብዮ፣ 10 ዓመት ዝያዳ ዓብዮ፣ ብ15 ዓመት ዓብዮ። እንታይ ኢልኒ ክነግረኪ? ኣድሒን ኢልኒ፣ ምሳይ እንዲሰቲ ነይሩ ቀደም ኣብ ከረን። ኣድሒን ኢልኒ፣ እቲ ሽዑ ንሰትዮ ዝነበርና፣ እቲ ሽዑ ንስሕቆ ዝነበርና፣ እቲ ሽዑ ንድንሶ ዝነበርና፣ እቲ ሽዑ ንፃወቶ ዝነበርና፣ ኣብዚ ኮይነ ክሓስቦ ከለኹ እዚ ብምንም ተኣምር ኣይርከብን እዩ። ኣይርከብን። ሕጂ እወ ኣብ ግዜኡ ጥዑም እዩ። ሕጂ እንታይ ይረኣየኒ ኣነ ተዋዛያይ እንዴ ምስ ዓቢ ዓቢ እየ፣ ምስ ንእሽተይ ንእሽተይ እየ፣ ምስ ኩሉ እየ እኮ። ወላ ኣክሽናተይ እዩ ኬፍ ዘለዎ ኣብቲ ሳዕስዒት። ሕጂ ንነብሰይ ከጋኒ ኢለ ዘይኮነ ስለ ዝብሉኒ፣ ስለ ዝፈልጡኒ ኸኣ። ኣብ ቅድሚ ዝፈልጡና ኢና ንዛረብ ዘለና ማለት እየ። ንወዲ ጓንፉር ዝጸልእ ዘይብ ከረን እንደ ኣነ ኣሎ ኢለ ኣይሓስብን እየ። ወዲ ጓንፉር ከም ጭሩ ዝነፍር እንዳበልኩ እየ ዝኸይድ ነይረ። ጣጣ ኣይነበረን። ወ ብሽም ኣባሓጎይ እንዲ ቡ ዋርሳ ሳጓ ኮይናኒ። ወዲ ጓንፉር ከም ጭሩ ዝነፍር ብዝገበሮ ዘይሓፍር ብል። ኣባራት ዘሕገርግር ከኣ ብል። ከምኡ እዩ እቲ ሕክያይ ነይሩ ቀደም። ሕጂ እንታይ መስለኪ እንድሕር መስተ ትመልኮ ኮይንካ ጥዑም እዩ። ትመልኮ እንተኮይንካ ማለት እዩ። ትመልኮ እንተኮይንካ ዝብለኪ ዘለኹ ብኸመይ እየ ኣብ ኣብያተ መስተ ኣቲኻ ክልተ ዳብል ወይ ሰለስተ ዳብል ዓቕምኻ እንተኮይነን ንዕን ሰቲኻ ትወፅእ እንተኮይንካ ትመልኮ ኢኻ። ከምዚ በዓል ኣነ ዝነበርናዮ እንድሕር ትኣትዋ ኮይንካ ሰለስተ ጥርሙዝ ጥርሙዝ ክትውድእ እንድሕር ሒኽ ትብል ኮይንካ ኩሉ ረሲዕካ ኣብኡ ትውዕል ተኮይንካ ግን ይመልከካ ኣሎ። እንድሕር መሊኽካ ኸ ንፀድፊ ሒዝካ ከይድ ኣይዋፅእን እዩ ማለት እዩ። ሕጂ ነብስኻ ስድራኻ ኩሉ ቤተሰብካ ክተጉሂ ኢኻ። ሕጂ ካብ ከምኡ ምዕቃብ ትመልኮ ተኮይንካ ግን ዋላ ኣብ ክልተ ቅነ ኣርባዕተ ሓሙሽተ ቢራ ተሰትዩ እኳ ዋላ ሓንቲ ኖርማል እዩ። ግን ትመልኮ ክትከውን ኣለካ። ክመልከካ የብሉን። ዝኾነ ነገር እኮ ክመልከካ የብሉን። ቁጥዕ ቁጥዕ እኳ እንድሕር መሊኽካ ኩሉ ግዜ ቁጥዕ ኢኻ። ተረዲኣትኪ? እዚ ዘይዓግብ ሰብ ኣሎ። ሕጂ ምሽ ዘይዓግብ ዘይዓግብ ዝኸውን ዘሎ እኮ ባዕሉ እዩ። ልዋም ኣይመፀቶ፣ ሰሊ ኣይመፆ፣ ኣድሓኖም ኣይመፆ። ኣነ ክነግረኪ ዘይዓግብ ዝኸውን ዘሎ ባዕሉ እዩ። ባዕሉ ኣነ ክዓግብ ተመስገን ክብል ኣለኒ ንነብሰይ። ነብሰይ ተመስገን እንተ ኢለያ ተመስገን እንድሕር ፈሊጣ እታ ነብሰይ እኳ ባዕላ ተመስገን ክትእውጅ እያ። እንድሕር ተመስገን ዘይፈሊጣ ግን ኣይትዓግብን እያ። ሸንኮለል ክትብል እያ፣ ሸንኮለል ክትብል እያ። ደይ ዓቕማ ፖላሶ ክትሕዝ ክትብል ከዓ ክትከይድ እያ ፖላሶ። ኣይፅብቕትን እያ ማለት እየ። ሕጂ ብፍላይ ነዞም ናይ ደገ ዓቕምኻ ምሕሳብ፣ ዓቕምኻ ምሕሳብ እብሎም። ዓቕሞም እንድሕር ሓሲቦም፣ ዓቕሞም እንድሕር ሰጒሞም፣ ዓቕሞም እንድሕር ተጓዒዞም፣ ዋው ኦሪጂናል ኣብ ቅድሚኦም ኣሎ። ሕራይ ወዲ ገንፎር፣ ምናልባት ናብ ኣስመራ እስኪ ምልስ ከብለካ። ብቁፅሪ ብዙሓት እዮም ዲያስፖራ ኣትዮም ዘለዉ ናብ ኤርትራ። ወላ ብዩቲዩብ ዝፈልጡ ከውን ብዙሓት ተኸታተልትኻ ኣትዮም ኣለዉ። ኣብ መገዲ ሰላም ክብሉኻ ድዩ ወይ ኣብ መገዲ ዝኾነ ነገር እንታይ ኣጋጢሙካ ክሳብ ሕጂ? እዋ ሕጂ ድውሉለይ እኒኦም ድሙን እዮም ኣብዚ ጎልደን ኣብኣ እየ ድብሎም ኣነ ካሳ ትቐርበኒ ኣብኣ መፁኒ። ተቐጫውትፍትካ ስለ ዘላ። እዋ ኣላ ኣሎ ዓይነቱ ኣሎ ናይ ደገ ካብ ብዙሕ ነገር ኣሎ ፒሳ ኣሎ ገለ ኣሎ ገለ ኣሎ ይሕኪኒ እዮም ኣብኡ ይመፁኒ እዮም። መብዛሕትኦም ግን ብቐዳማይ ሕጂ በዘይ ኣንጎሎ ናይ ኣልሓሽሚ ክገርመክ ሰብኣይ ሰበይትን ኮይኖም ተሰሚዖምኒ ወይ ኣሕዋት እዮም ወይ ሰብኣይ ሰበይትን እዮም። ባዕልኻ ዳ መሪሕካዮም ከይትኸውን? ኣይኮነ ሰብኣይ ጓልን ወድን ስለ ዝኾነ እዩ። ዋላ እቲ ቁመቶም ከም ፀሪብካ ዝሰራሕካዮ እዮም ዝመስሉ ከም ተረዳእኒ። ሕጂ ሕልፍ ክብል ጎኒፀ እየ ወይ ወዲ ኸረን ኢሉ ሕጂ ሕዝ ኣቢልኒ ወዲ ኸረን ሰላማት ኣብ ዩቲዩብ እየ ዝፈልጠካ ወይ ወዲ ኸረን ኢላ ካሳ ሰላም ኢላ ንክልቲኦም ሕጂ ከም ስድራኻ እንዲ ካብ ኤርትራ ተሓቋቂፍካ ትሰዓዓም ከማ ስለ ዝሰዓምኮ እቲ ቁመቶም ገምጊመ እዮም። እዋ ገምጊመ ወይ ከዓ ፃዕቂ ስራሕ ነይርዎም ምዃኑ ቁሩብ ሕፅር ኢሎም እዮም። ሕጂ ብኸማባት ብጠጠወይ ክስታ ገይረ እዮም ከይደ ንእግሪ መንገደይ ማለት እዩ። ይረኽቡኒ እዮም ገሊኦም ማኪና ጠጠው ኣብሉ ከም ስርዓት ደው ኣብሉ ደው ኣብሎ ንወዲ ኸረን ንብሎ ደው ኢለ ሰላም እብላ። ማራ ሓቢበ ድዩ ዝበሃል ከምኡ ዓይነት እዩ። ዝሐጎሰኒ ግን ጀማል ዓርከይ ደው ኢሉለይ ዓርከይ እዚ ደራፋይ መን እዩ ዝማሪኖ ትብል ደርፊ ኣላ ተረዲእክላ። ሕጂ እታ መን እዩ ዝማሪኖ ኣኽሊሉ ዓርከይ እዩ ገጢምዋ ኣኽሊሉ ፍስሓፅዮን። መን እዩ ዝማሪኖ እንድሕር ኢለክ ዳ ኣነ ኸውን መንዳ ከምኡ እዩ ዝመስለኒ ንዓይ። ኣብታ ደርፊ ኣይረኽቦን እንዲ ነቲ ዝማሪኖ ኣዝማሪኖ እኮ ቀደም በቦታትና ሓደ ዓርከይ ዘዕለለኒ ኣብ ሽወደን ኣሎ ኣብ ስዊዝ ኣሎ ሓደ ዓርከይ ኣታ እዚ ከምዚ ኢልካ ኣይትዝልፍን ኢኻ በቦታትና ነውሪ እዩ። እቲ ዝማሪኖ ዳ ኣይመፀን ድዩ እዮም ዝብሉ። ሕጂ ብኸምኡ እዩ እቲ ዝማሪኖ ዝበሃል። ሕጂ ኣዝማሪኖ እዋ ኣባና ግን ኣብዚ ግዜና ግን ኣዝማሪኖ ክትብል ከለኻ ወዲ ሹቕ ማለት እዩ። ድርዳእ ድርዳእ ወ ድርዳእ እንተኮይኑ እኮ ሓሪፍ እንተኮይኑ እኮ እዩ ኣዝማሪኖ ዝበሃል። ኣዝማሪኖ ኣብ ኩሉ እንድያ ትኣቱ ኣብ ፀብሒ ርድያ ትክላ። ሕጂ ኣዝማሪኖ እንድሕር ኮይኑስ ይርዳእካ እዩ። ምክንያቱ ፀጊምካ ከም ደለስ ብፋቻ ኢኻ ግጥመካ ወዲ ሹቕ እንተኮይኑ። እንድሕር ደይ ክሳይ ደይ ኮይኑ ግን ኣይግጥመካን እዩ እኮ። ክርዳእካ ክእል ኣሎ፣ ዝርዳእካ እዩ ኣዝማሪኖ በሃል እምበር ኩሉ ሓደ እንድዩ። ህዝቢ ኤርትራ ኩሉ ሕጂ ጥዑም እዩ። ህዝቢ ኤርትራ በቲ ይብሉ፣ ወዲ ገጠር ገለገለ ይብሉን። ሎሚ ገጠር ዝበሃል ኣብ ኤርትራ የለን። ተሪፉ እዩ። ተሪፉ፣ እዋ፣ ተሪፉ እንዲ እንታይ። ጽቡቕ ሓርያ፣ ምናልባት ኣብ መወዳእታ እስኪ ንዘጋጠመካ ጸገም በዲሕካ ኣብ ከምዚ ደረጃ ምብጻሕካ እስኻ ሓደ እንታይ ይስምዓካ፣ ካልእ ማንም ሰብከ ዘጋጠሞ ጸገም ንዑስ እንዳነበሮ ክኸይድ ወይ ብኡ እንዳተዋዘየ ክነብር ወይ ንዑ ከም ዝተዋህቦ ነገር ሓሲቡ ክነብር እንታይ ኣለዎ ፍሉይነት ትብል እስኪ? ፍሉይነት እንታይ መስለኪ ዘይኮነ፣ ፍሉይነት ክነብር ዘይኮነ ክነግረኪ ልዋም። ንኣብነት እስኻ ንስንክልናኻ ዓይነ ስውር ምዃንካ እንዳሰሓቕካሉ ኢኻ ትኸይድ። እወ። ብኡ ኢኻ ትዘናጋዕ። እወ፣ ወላ ሓንቲ ጸገም የብለይን። ሕጂ ንኣብነት እንታይ መስለኪ፣ ወዲ ገዛውትና ኣሎ። ንዓይ ንእሽተይ ሓወይ እዩ። ኣዝየ እየ ዝፈትዎ። ሓንጊረ እየ ኣዕብየዮ። ሓዉ ስዉእ እዩ። ጅግና እዩ ነይሩ ሓዉ ንዕኡ። እቲ ሓዉ ንዓይ ሓንጊረ ኣዕብዩኒ። እቲ ሓዉ ንዓይ ዘድልየኒ ሕንቂቑ እዩ ኣዕብዩኒ ክነግረኪ። እቲ ሓዉ ኣጋጣሚ ኮይኑ ተሰዊኡ እዩ። እዚ ንእሽተይ ሓዉ ዋላ ሽሙ እንተሰሜንያ ጸገም የብሉን፣ ናይ ኣቦሓጎኡ ዋርሳይ እዩ። ሽም ዋርሳይ እዩ፣ ኣንሰራ እዮም ዝብልዎ። ሕጂ እንተ ኣብ ስዊዝ፣ እንተ ዓዲ እንግሊዝ፣ ኣብ ገለ ኣሎ እቲ ቆልዓ። ክገርመኪ፣ ወላ ሕጂ፣ ወላ ዝጎረሮ ድምፂ ናተይ ከምኡ ይጥቀም ኢሎም እቲ ቆልዓ። ተረዲእኪ ኣሎ ዶ? እንታይ ስለ ዝኾነ እዩ? ኩሉ ግዜ ንስንክልና በዲሀዮ ሕጉስ ኮይነ ከም ዝኸይድ ይኣምነለይ ማለት እዩ። ተረዲኣትኪ ኣላ? ደልይዋ ኣይኮነትን እዛ ጎረሮይ እኮ። ከምዛ ናተይ ድምፂ ገይሩ ዝዛረብ። ናይ ዳዕታ ኳንካ፣ ኣነ ወዲ ቋንፉር በሃል እዩ ዝብለኪ ቴሌፎን ክድውለልኪ ከሎ። ምኽንያቱ ኣብ ነፍሲ ወከፍ ዝክረኒ ኣሎ። ስለምንታይ? ፍቕሪ ናይ ሰሓቕ ኣለዎ ምሳይ። ሰሓቓይ ስለ ዝኾነ እቲ ቆልዓ፣ ተዋዛያይ ስለ ዝኾነ እቲ ቆልዓ ማለት እዩ። ተረዲኣትኪ ኣላ? ኣብ ዓለም ከኣ ክነግረኪ፣ ስለምንታይ ድዩ ኣምላኽ ዋዛ ፈጢሩ? ስንክልና ከም ዘሎ ፈሊጡ እዩ። ስለምንታይ ድዩ ኣምላኽ ብኽያት ፈጢሩ? ሞት ከም ዘሎ ፈሊጡ እዩ። ስለምንታይ ኮቦሮ ተማሂዙ? ጓይላ ከም ዘሎ ተፈሊጡ እዩ። ስለምንታይ ጸላጽል ናይ ቤተክርስትያን ምስጋና ከም ዘሎ ተፈሊጡ እዩ። ተረዲእኪ ኣለኺ? ኩሉ ነገር ነናቱ ተቃራኒ ኣለዎ። እምበር ኩሉ ሽግር ተዝኸውን እሞ ኣብዛ ዓለም ሰብ ክነብር ኢልና ኣይንጽበን ማለት እዩ። ግን ኣነ እግረይ ንዓይነይ እንድሕር ስኢነ፣ ንስኺ ሓንቲ ኢድኪ ትስእኒ ወይ ሙሉእ ትኾኒ፣ ናትኪ ዕድል እዩ። ተረዲኣትኪ ኣላ? ነታ ናትኪ ዕድል ጥዕይቲ እንድሕር ኮንኪ፣ ኣነ ጥዑይ ክኸውን ኢለ ደኣ ከም ናትኪ ክፍትን ዘለኒ ኣብ ሓሳብ ኣብ ኣእምሮይ። ጥዑይ ትኸውን እኮ ኣብ ኣእምሮኻ ተስኢልካ እየ። ኣብ ኣእምሮኻ ኣነ ጥዑይ እየ ኢልኪ እንድሕር ኣብ ኣእምሮኺ ስኢልክዮ፣ ጥዕይቲ ኢኺ። ኣነ ዕውርቲ እየ እንተ ኢልኪ እንዳጠመትኪ ከለኺ ኣይትርእይንን ኢኺ ንዓይ። ተረዲኣትኪ ኣላ? ኣይትርእይንን ኢኺ። ኮፍ ኢልኪ ከለኺ ኣብዚኣ መብዛሕትኡ ጎደና ሕጂ ሰላማት በልዮም እሞ ስቕ ኢሎም ክሓልፉ እዮም። ደሓር ኣርኪብ ክሕዙ እዮም። ኢድ ኣተበልክዮም እንታይ ክብሉኺ እዮም? ውዴስ ዝተባሃልኩልኪ የለን፣ ዓዊሩ ጸኒሑ እዩ ማለት እዩ። ሕጂ እቲ ዑረት ኣባይ ጥራሕ ኣይኮነን ዘሎ፣ ዋላ ጎደና ኣሎ እኮ። ምኽንያቱ እቲ ኣእምሮ እዩ። ኣእምሮኻ እንድሕር ሰዲድካዮ፣ ተሰዲዱ ኣሎ። ንሓጎስ ተሰዲድካያ እንድሕር እታ ክራር፣ ጽቡቕ ቃኒኽያ፣ ጽቡቕ ጓይላ ተተሳዕሳዕኪ፣ ጽቡቕ ተዘይቃኒኽያ፣ ጓዕ፣ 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 ዳም፣ ዳም፣ ዳም ክትብል እያ። ሓቀይ ዶ? ሕሙስ ጓይላ ኸም። ትውዳእ። እንድሕር እቲ ኣእምሮኻ ኸኣ ሕሙስ ሂብካዮ፣ ሕሙስ ውጽኢት ክበኪ። ኦሪጂናል እንድሕር ሂብክዮ ኸኣ ሓጎስ ክበኪ። ብኸምኡ ኸኣ ሕጉስ ትኸውን ኣነ። ምኽንያቱ ስንክልና ዝበሃል ኣነ ይርድኣኒ እዩ። ኣይ፣ ስለ ዘይሓስቦ ኣብ ኣእምሮይ ብዙሕ ኣይግረምኒ። ኣምላኽ ይመስገን ከኣ፣ ኣምላኽ ክሕግዘካ ኣለዎ ነቲ ጉዕዞ ክትከዶ። ኣዕሩኽቲ ከኣ ኣለውኒ። መሪሖምኒ እንዳኸዱ ፍንውኒ እዮም ክነግረኪ እልዋ። ፍንውኒ፣ ከም ስርዓት ፍንውኒ። ኣነ ደው እብል፣ ኣታ ረሲዕካኒ እብሎ። ውይ፣ ኣታ ወዲ ኸረን ጥዑይ እንዳመሰልካና እንድዩ። ስለምንታይ? ስእሊ ኣእምሮይ ኣብቲ ናቶም እእትዎ ኣለኹ። ኣብኡ ስለ ዝእትዎ፣ ሙት ከኣ ንዕኦም እፈጥረሎም። ኣብ ኣእምሮኦም፣ ኣነስ ንዕኦም ከኣ የእትዎም ኣብ ናተይ። ሕጂ ጥዑይ ኮይነ ምስኦም እጓዓዝ ኣለኹ። ክሕኮ ከለኹ፣ እንታይ ኮይነ ስምዓኪ ኣለኹ ሕጂ ንዓኺ? ኦሪጂናል እየ እኮ ዘለኹ። እወ። በቃ ትውዳእ። ጀዲድ። እወ፣ ምኽንያቱ ባዕልኻ ኢኻ ነውጺ ትፈጥር፣ ደይ ዓቕምኻ ትሓስብ። እወ። እንታይ ኣለካ ደይ ዓቕምኻ ትሓስብ? ኣነ ናይ ውድብ ሕቡራት ሃገራት ጸሓፋይ ክኸውን እየ ኢልኪ እንድሕር ሓሲብኪ፣ ዋ፣ ዓቕምኻ ሕሰብ። እንታይ ተማሃር፣ ድሕሪ ቀስ ኢልካ ትበጽሖ እንተ ደሊኻዮ ነቲ ትብጻሕ ትኽእል። እንተዘይኮይኑ ግን፣ እንድሕር ንእሽተይ ላምብሬታ ሂብኪ ተመስገን ትብሊ። ብኡ ትኸ-፣ እንታይ ኣለኪ ክንየው ናብ ኮፊ ኣናን ገጽ ከተጠምት። ዋ፣ ከምኡ ኣለዎ ገለ ሰብና። ሕጂ ነውጺ ፈጥረልካ ምሽ፣ ወላ ምስ ቤተሰብካን ሕብረተሰብካን ኣየሰማምዓካን እዩ እቲ ነውጺ ሽው። ፋሕ ብለካ ማለት እዩ። ብናተይ ክርእዮ ከለኹ። ጽቡቕ። እሞ ሰላም ቅነ ዶ? ሕራይ፣ ሕራይ፣ ሕራይ። ከይድና ዶ? ዘረባ ጥራሕ ኮይንና ለብዘበንካ ዋላ። ዘረባን ጥዕናን ዶ ኮይና? እወ፣ ጽቡቕ እንዲ ከምኡ። ሕጎሱ ኣለዉ ኾኑ። እወ፣ እወ። ሎሚ ኸዓ ሕጎሱልና ኾኑ፣ እንሻላ። ምስ ደወሉ ክንርእዮ ኢና። እወ። ሰይዶ። ሕራይ እምበኣር፣ ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ፣ ዕላልና ኣብዚ ክንዛዝም ኢና። ኣብ ቀጻሊ ብኻልእ ትሕዝቶና ክንራኸብ፣ ኣብቲ ናይ ኮመንት ሴክሽን ድማ ክለዓል እትደልይዎ ኣርእስቲ ጽሓፉልና እሞ ንሕና እውን ከከም ኣድላይነቱን ብዝከኣለና ድማ ከነዕልለልኩምን ኣብ ዕላልና እውን ክንጽንብሮ ክንፍትን ኢና። ኣብ ቀጻሊ የራኽበና። ክሳብ ሽዑ ሰናይ ቅነ። Thank you.